ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማተይ ሰጒካዮ፣ ብብርሃንካ ተኪእኻዮ። ነቲ ድንኩር ንኣለኻ የቲኸኒ ናብ ሕቕፎኻ። ነቲ ድንኩር፣ ነቲ ድንኩር ንኣለኻ የቲኸኒ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኦ ኣታ ልዑል፣ ንግሆ ሳህልኻ፣ ለይቲ ድማ እምነትካ። ንዓኻ ምዝማር፣ ንዓኻ ምምስጋን፣ ብዘሎ ኣውታሩን ብዘሎ በገናን መሰንቆን ክንደይ ሰናይን ጥዑምን እዩ። ሃሌሉያ። ሃሌሉያ። ሃሌሉያ፣ ኢየሱስ። ሃሌሉያ። ነፍሰይ ንኣምላኽ ኣመስግንዮ። ተገበረልኪ ኣይትረስዕዮ እባ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ ዘፍቅረኪ። ነፍሰይ ንኣምላኽ ኣመስግንዮ። ተገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ ትዘለዓለኪ። እሙን ኣምላኽዩ ዝመሓረኪ። እሙን ኣቦዩ ትዝሓቆፈኪ። ነፍሰይ ንኣምላኽ ኣመስግንዮ። ዝተገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ ትዘፍቅረኪ። ኣቤት ክዓቢ ናይ ጎይታ ፍቕሪ፣ ኣቤት ክዓቢ፣ ኣቤት፣ ኣቤት ናይ ጎይታ ምሕረት፣ ኣቤት፣ ኣቤት ናይ ጎይታ ምሕረት። ሃሌሉያ። ኣቤት ክዓቢ ናይ እግዚኣብሔር ምሕረት፣ ኣቤት ክዓቢዩ ናይ እግዚኣብሔር ምሕረት። ሃሌሉያ። ገና ሓጥኣን እንከለና፣ ገና ጸላእቱ እንከለና፣ ገና ርሑቓት ድኹማት እንከለና፣ ብወዱ ብክርስቶስ ገይሩ ዘፍቀረና፣ እታ ፍቕሪ ድማ ንኣና በዚ ዝገለጸልና ኣቦ ስሙ ይባረኽ። ሃሌሉያ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ ትዘፍቅረኪ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ ትዘፍቅረኪ። ሃሌሉያ። እሙን ኣምላኽ እዩ ትዘፍቀረና። እቲ ምሕረቱ ዘይውዳእ፣ ፍቕሩን ሳህሉን ዘይውዳእ፣ ሓለውኡን ረድኤቱን ዘይውዳእ። ሃሌሉያ። ነፍሰይ ኣብ ዘሕለውለወትሉ፣ ተስፋ ኣብ ሰኣነትሉ፣ እሱ ዝተረኸበ ኣቦ፣ ዘፍቅር፣ ዘልዕል፣ ዝረድእ፣ ዝምሕር፣ ዘበርትዕ፣ ዘሐይል። ሃሌሉያ። ከማኻ እሞ መን እዩ እግዚኣብሔር? ከማኻ እሞ መን እዩ ዘፍቅር? ሃሌሉያ። ኣምላኽና ይባረኽ። እቲ ዝረድኣና፣ እቲ ዝሓለወና፣ ሃሌሉያ፣ እቲ ዘፍቀረና፣ ንኹልና ከም ግብርና፣ ሃሌሉያ፣ እግዚኣብሔር ጼሩና ዘሎ የሕዋተይ። ሃሌሉያ፣ ሃሌሉያ። ማንም እኮ ኣብ ቅድሚኡ ክቐርብ ዝኽእል የለን። ማንም እኮ ኣብ ቅድሚኡ ደው ክብል ዝኽእል የለን። ንሱ እኳ ቅዱስ እዩ። ንሱ እኳ ዓብዪ እዩ። ንሱ ሰማይን ምድርን ዘምልኾ ኣምላኽ እዩ። ብቓሉ ንኹሉ ዝፈጠረ እዩ። ግናኸ ብኣና ክኸብር ንሱ ዘይሓፈረ፣ ውሉድ ክንኮኖ ንሱ ዘይሓፈረ። ሃሌሉያ፣ ሃሌሉያ። ስም ኣምላኽና ይባረኽ። ኣብ መንገዲ ዘይሓድግ፣ ኣውፂኡ ዘይገድፍ ኣቦ፣ ኣቦ ብርሃናት፣ ኣቦ ሰላም፣ ኣቦ ዘለኣለም ዝኾነ እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እግዚኣብሔር ስሙ ይባረኽ። ምሕረቱ ዘይተወድአ ሎሚ እውን ስም ኣምላኽና ብሩኽ ይኹን። ሃሌሉያ። እግዚኣብሔር ይመስገን። ንኣምላኽና ክንባርኾ ኢና። ሃሌሉያ፣ ሃሌሉያ። ንእግዚኣብሔር እንደገና ክንባርኾ ኢና። ናይዚ መዓልቲ እዚ ሰባት ክንከውን ንሱ ፈትዩ። ሃሌሉያ። ካብኡ ዝተለዓለ እዩ ደው ኢልና ዘለና። ካብ ምሕረቱን ካብ ሓለውኡን ካብ ረድኤቱን ዝተለዓለ እዩ ደው ኢልና ዘለና። ሃሌሉያ። መሊስና ክንባርኾ ኢና። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ብኣኻ እየ ዝእመን እግዚኣብሔር። ኣነ ግና በተን ምሕረትካ ዝረኣያ፣ በተን ፍቕርኻ ዝጠዓማ፣ ብኣኻ እየ ዘምልኽ፣ ብኣኻ እየ ዝእመን፣ ብኣኻ እየ ዝምካሕ። ከምቶም ብሰረገላታት፣ ከምቶም በፍራስ ተራእዮም ዝጠፍኡ፣ ወፂኦም ዝጠፍኡ ዘይኮነስ፣ ንዓኻ ግን እግዚኣብሔር ዘይትደክም ዘይትሕለል፣ ዘለኣለም እትነብር ብኣኻ ግን ይእመን ኣነ፣ ንኣኻ ግን የምልኽ ኣነ፣ ዘለኣለመይ ንኣኻ ግን የምልኽ እግዚኣብሔር። ሃሌሉያ፣ ሃሌሉያ። ሃሌሉያ። ገሊኣቶም በፍራስ ይእመኑ፣ ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ኣነ ግን ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ኣነ ግን ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ሓይለይን ዋልታይን ዝኾነ ስምካ እወ እግዚኣብሔር፣ መዕቆብየይ ዝኾነ ስምካ እግዚኣብሔር፣ ደኺመ ዝብርትዓሉ ስምካ እዩ እግዚኣብሔር፣ ወዲቐ ዝትስኣሉ ስምካ እዩ እግዚኣብሔር። ሃሌሉያ፣ ሃሌሉያ። ካብ ዝነበርክዎ ብድድ ኢለ ዝትስኣሉ ስምካ እዩ። ንዓይ ግን ናይ ስም ፈረሳት ኣይኮነን፣ ሰረገላታት ኣይኮነን፣ ስም እቲ ሰማይን ምድርን ዝፈጠረ ደኣ፣ ስም እቲ ኣኽራናት ዝእዘዝዎ እግዚኣብሔር እዩ ንዓይ ሓይለይ ስምካ። ሃሌሉያ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ዋልታይ ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ ኢለ። ትምክሕተይ ቀረባ ልበይ የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ፣ በይንኻ ዝብሎ ናተይ። ትምክሕተይ ቀረባ ልበይ የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ፣ በይንኻ ዝብሎ ናተይ። ትምክሕተይ ቀረባ ልበይ የሱሰይ ኢኻ፣ በይንኻ ዝብሎ ናተይ። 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 የሱሰይ ኢኻ፣ በይንኻ ዝብሎ። ስለዚ ትምክሕተይ ቀረባ ልበይ የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ፣ በይንኻ ዝብሎ። ኧረ ትምክሕተይ፣ ትምክሕተይ ቀረባ ልበይ የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ፣ በይንኻ። እወ ትምክሕተይ፣ ትምክሕተይ ቀረባ ልበይ የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ፣ በይንኻ የብለይ። ትምክሕተይ ወወ ቀረባ ልበይ የሱሰይ ኢኻ፣ በይንኻ ዝብሎ ናተይ የብለይ። የሱሰይ ኢኻ፣ በይንኻ። እወ ትምክሕተይ፣ ትምክሕተይ ቀረባ ልበይ የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ፣ በይንኻ ዝብሎ ናተይ። ሃሌሉያ፣ ሃሌሉያ። ትምክሕተይ ኢኻ፣ ትምክሕተይ ኢኻ፣ ትምክሕተይ ኢኻ፣ ትምክሕተይ፣ ትምክሕተይ ኢኻ። ሃሌሉያ። ካብኣቶም ወይኖምን ምስ ዝበዝሓሉ፣ ጣዕሚ ዛዛምን ጥዒሞም ዝሕጎስዎ፣ ኣምሊስካ ኣብ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ካብቶም እኽሎምን ወይኖምን ምስ ዝበዝሓሎም፣ ጣዕሚ እዛ ምድሪ ጥዒሞም ዝሕጎስዎ፣ ኣብ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ጸቢቑ እዩ ናብራይ ኩሉ ባኻ፣ ተዓዲለ ብምዃነይ ናትካ። ካብ 1000 ዓመት ኣብ ድንኳን ረሲኣን መሪጸየ ምሳኻ ምዃን። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ። የሱሰይ። ኢየሱሰይ ኢኻ በይንኻ። ስለዚ ትምክሕተይ፣ ትምክሕተይ፣ ዓርኪ ልበይ፣ ኢየሱሰይ ኢኻ በይንኻ፣ ዝብሎ ናተይ የብለይ። ኢየሱሰይ ኢኻ በይንኻ፣ ዝብሎ ናተይ። ኢየሱሰይ ኢኻ በይንኻ፣ ዝብሎ ናተይ። ኢየሱሰይ ኢኻ በይንኻ፣ ዝብሎ ናተይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ፣ ኣነ እውን ኮይነ ወይ፣ ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ፣ ኣነ እውን ኮይነ፣ ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ ተመስገን የሱሰይ። ትምክሕተይ እንዲኻ ወይ ቀረባ ልበይ፣ ኢየሱሰይ ኢኻ በይንኻ ዝብሎ ናተይ። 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 በልዎ። ኢየሱሰይ ኢኻ በይንኻ ዝብሎ የብለይን። ኢየሱሰይ ኢኻ በይንኻ ዝብሎ ናተይ። ኢየሱሰይ ኢኻ በይንኻ ዝብሎ ናተይ። ኢየሱሰይ ኢኻ በይንኻ ዝብሎ ናተይ። ኢየሱሰይ ኢኻ በይንኻ ዝብሎ ናተይ ወይ። ኢየሱሰይ ኢኻ በይንኻ ዝብሎ ናተይ። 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 ትምክሕተይ ኢኻ፣ ትምክሕተይ። ትምክሕተይ ኢኻ፣ ትምክሕተይ። የስ። ኢየሱሰይ ኢኻ ቀረባ ልበይ፣ የብለይን ብዘይ ብኣኻ ትምክሕተይ። ኢየሱሰይ ኢኻ ንዓይ ትምክሕተይ። ኢየሱሰይ ኢኻ ንዓይ ቀረባይ። ኢየሱሰይ ኢኻ ንዓይ ህይወተይ። ሃሌሉያ። የስ፣ ትምክሕተይ ዝኾንካ፣ ሃሌሉያ። ትምክሕተይ ቀረባ ልበይ፣ ኢየሱሰይ ኢኻ በይንኻ ዝብሎ ናተይ። ኣሕዋተይ፣ እሱ እዩ ንልቢ ዝርዳእ፣ እሱ እዩ። ኣብቲ ዝሓዘንካዮ እኮ ዝመጸ ንሱ እዩ። ኣብቲ ተስፋ ዝቖረጽካዮ እኮ ዘለዓለካ ንሱ እዩ። ትምክሕተይ፣ ሃሌሉያ። ኣብ ኣባዲ ኣብ ዘይነበሮ፣ ሃሌሉያ። የስ። ሰብ ኣብ ዘይርእየካ፣ ሰብ ክርዳእካ ኣብ ዘይክእል፣ እቲ ኣብ ሰማይ ኣብ ዝፋኑ ዘሎ ግን ዝርዳእ፣ ዝርዳእ፣ ዝርዳእ የሱስ። ሃሌሉያ። ኢየሱስ ኢኻ በይንኻ ዝብሎ ናተይ፣ ኢየሱስ ኢኻ በይንኻ ዝብሎ ናተይ፣ ኢየሱስ ኢኻ ዝብሎ ናተይ፣ ኢየሱስ ኢኻ በይንኻ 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 ዝብሎ ናተይ፣ ኢየሱስ ኢኻ ዝብሎ ናተይ፣ ኢየሱስ ኢኻ በይንኻ። ኣሕዋተይ፣ ንሕና ክንዝምሮ ከለና ሓይሊ ኣለዎ። ቃል ሓይሊ ኣለዎ። ቃል ሓይሊ ኣለዎ። ቃል ሓይሊ ኣለዎ። ቃል ሓይሊ ኣለዎ። ሃሌሉያ። የስ፣ ነገራት እንዳሰምዑ ኢየሱሰይ ጥራይ ኢኻ ንዓይ ትምክሕተይ። ኩነታት እናሰምዐ ሎሚ ግን ኢየሱሰይ ኢኻ ንዓይ ትምክሕተይ። ድኻም ዘይኮነስ እቲ ካብ ድኻም ዘበርትዕ እዩ ንዓይ ትምክሕተይ። ውድቀት ዘይኮነስ ካብ ውድቀት ዘተስእ እዩ ንዓይ ትምክሕተይ። ሃሌሉያ፣ ሃሌሉያ፣ ሃሌሉያ። ሓይሊ ሞት ኣጽኒዑ ክሕዞ ዘይከኣለ እዩ ንዓይ ትምክሕተይ። እቲ ናይ ይሁዳ ኣንበሳ እዩ ንዓይ ትምክሕተይ። እቲ መርሖ ሞትን ሲኦልን ኣብ ኢዱ ዝሓዘ እዩ ንዓይ ትምክሕተይ። ሃሌሉያ፣ ሃሌሉያ። የስ። ሃሌሉያ። ኣነ እውን ኮይነ ሓንቲ ቀባታቶ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ቀባታቶ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ቀባታቶ ካባኻ ኮይኑለይ። እወ፣ ኣነ እውን ኮይነ ኣብ ብርሃን ክመላለስ ሓንቲ ካብኣታቶም። ሃሌሉያ። ኣነ እውን ኮይነ ሓንቲ ካብኣታቶም፣ ካብቶም መቑሖም ዝተፈትሐ። ሃሌሉያ። ካብቶም ኣርዑቶም ዝተሰበረሎም ኣነ እውን ኮይነ ሓንቲ ካብኣታቶም። ሃሌሉያ። ሓንቲ ካብኣታቶም ካባኻ ኮይኑለይ ተመስገን የሱሰይ። ሃሌሉያ። ሃሌሉያ። ሃሌሉያ፣ ኦ፣ ሃሌሉያ። ፍቕሪ እንዲኻ፣ ፍቕሪ ኢኻ፣ ፍቕሪ ኢኻ፣ ኦ፣ ፍቕሪ ኢኻ፣ ፍቕሪ ኢኻ እምበር ፍቕሪ ኢኻ። ፍቕሪ ኢኻ የሱስ፣ ፍቕሪ ኢኻ። ሃሌሉያ፣ ኦ፣ ሃሌሉያ። ሃሌሉያ፣ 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 ኣቦ፣ ሃሌሉያ። ነምልኸካ ኣሎና ንዓኻ፣ ፍቕሪ እንዲኻ የሱስ፣ ፍቕሪ ኢኻ። ፍቕሪ እንዲኻ ኣቦ፣ ፍቕሪ ኢኻ። ፍቕሪ እንዲኻ እወ፣ ፍቕሪ ኢኻ። ፍቕሪ ኢኻ፣ ፍቕሪ፣ ፍቕሪ ኢኻ። ከመይ ገይረ ኣነ ክገልጸካ? የብለይን ኣቦ ንዓኻ። ከመይ ገይረ ኣነ ከምልኸካ? ዓቢ እንዲኻ ካብቲ ዝፈልጠካ። ሃሌሉያ፣ ኦ ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ኦ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ስም ኣምላኽና ብሩኽ ይኹን። ስም እቲ መቑሕና ዝፈትሐ፣ ኣርዑትና ዝሰበረ፣ ክንሕጎስ ይግባኣና ኣሕዋተይ። ኣብ ጸልማት ኢና ነይርና። ካብ መንግስቲ ጸልማት ናብ መንግስቲ ብርሃን እዩ የእቲና። ሓንቲ መንግስቲ ድማ ምስ ሓንቲ መንግስቲ ተዋጊኣ እያ ትመልሳ፣ ተዋጊኣ እያ ትወስዳ። እግዚኣብሔር ድማ፣ እግዚኣብሔር ድማ፣ እግዚኣብሔር ድማ ብወዱ ብክርስቶስ ገይሩ ካብ ጸልማት፣ ካብ ጸልማት እዚ ሕጂ ንሪኦ ዘለና ብርሃን ዘይኮነስ ካብኡ ዝዓቢ ብርሃን የእትዩና። ሃሌሉያ፣ ሃሌሉያ። በዚ ኣምላኽና እዚ ክንሕጎስ ይግባኣና። ኣብቲ ናይ ዘለኣለም፣ ኣብ ናይ ዘለኣለም መዝገብ ህይወት ተጻሒፉ ስምና። ሕብረት ጌርና። ሃሌሉያ። ስም ኣምላኽና ይባረኽ። እንደገና ክነባርኾ ኢና ንእግዚኣብሔር። ኣብ መስቀል ሞይትካ። ሃሌሉያ። ኣብ መስቀል ሞይትካ ንዓይ ክትብል። ሃሌሉያ። ኣነ ምእንታን ብህይወት ክነብር ንስኻ ስለይ ተዋሪድካ፣ ኣፍካ ኣይከፈትካን። እሾኽ ክግበረልካ እንከሎ ኣብ ርእስኻስ ኣይተጠባጠብካን። መስማር ክትውጋእ እንከለኻስ፣ ሃሌሉያ፣ ኣይሓደግካንን፣ ኣፍቂርካኒ ደኣ ኣብቲ መስቀል። ሃሌሉያ፣ ሃሌሉያ። ኣሕዋተይ፣ ዝተገበረልና እናረኣና ነምልኮ ንኣምላኽ። ዝጠዓምናዮ ፍቕሪ ኣሎ፣ ኣብ ነፍሲ ወከፍና ዝጠዓምናዮ ምሕረት ኣሎ። ሃሌሉያ፣ ሃሌሉያ። ምሕረቱ እዩ ዘዘምረና፣ ፍቕሩ እዩ ዘዘምረና። ሃሌሉያ፣ ሃሌሉያ፣ ሃሌሉያ። ሰይ ይኹን ንዓኻ ኣቦናተይ። ይግባኣካ እንድዩ ንዓኻ ኣዶናይ። ሃሌሉያ። ኣብ መስቀል ሞይትካ ከተድሕነኒ፣ እናጸላእኩኻ ምስ ፈተኻኒ፣ ከምዚ ርኢኹን ኣገሪሙኒ፣ ዘይንቡር ኮይኑስ ኣደኒቑኒ፣ ሓያል ፍቕርኻ ሓይሊ ኮይኑኒ፣ ክዝምረልካ ይድርኸኒ። ኣብ መስቀል ሞይትካ ከተድሕነኒ፣ እናጸላእኩኻ ምስ ፈተኻኒ፣ ከምዚ ርኢኹን ኣገሪሙኒ፣ ዘይንቡር ኮይኑስ ኣደኒቑኒ። ኣለኹ እመስግነካ፣ ዘመን ህይወተይ እዝምረልካ፣ ክሳዕ ዘለኹ እመስግነካ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ፣ ክዕልለልካ እየ፣ ክዕልለልካ እየ፣ ክዕልለልካ እየ፣ ክዕልለልካ እየ፣ ክሽብሽበልካ እየ፣ ክሽብሽበልካ እየ፣ ክሽብሽበልካ እየ፣ ክሽብሽበልካ እየ። ሓጢኣት ናይ ዓለም እንተርሕቕ ገንሸል፣ ኣምላኽ ከለኻ፣ ኣምላኽ ከለኻ። ኣቤት ትዕግስቲ ሓጥኣን ሓቢሮም ክጻረሩኻ፣ ክጻረሩኻ። ኣነ ክኸብር ተዋረድካለይ፣ ሓሳር መከራ ተመርካ ስለይ፣ ከተጸብቖ ዘለዓለመይ፣ ከተጸብቖ። ስለዚ እንታይ ዘመን ህይወተይ ክዝምረልካ ክሳዕ ዘለኹ ከመስግነካ እየ። ዘመን፣ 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 ዘመን ህይወተይ ክሳዕ ዘለኹ፣ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ፣ ክዕልለልካ እየ፣ ክዕልለልካ እየ። ኣፍካ ኣይከፈትካን ከም ናብ ማሕረዲ ዝኹብከብ ገንሸል፣ ዝኹብከብ ገንሸል። ሓያል ከለኻስ ከም ዘይትኽእል ገለ ዘይትብል፣ ገለ ዘይትብል። ሳላ ንኹሉ ተጻወርካለይ ሰላም ረኺባ እዛ ህይወተይ። እንታይ እመስግነካ ካብ ውሽጢ ልበይ፣ ከመስግነካ ካብ ውሽጢ። ስለዚ ዘመን ህይወተይ እዝምረልካ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ፣ ከሸብሽበልካ እየ፣ ከሸብሽበልካ እየ፣ ከሸብሽበልካ እየ። መዓስ ዘገርም ሰብ እንተሞተ ስለ ፈተውቱ፣ ስለ ፈተውቱ። ንቡር እኳ እዩ ንዝፈትውዎ፣ የለን ዘይፈቱ፣ የለን ዘይፈቱ። የሱሰይ ግና ንጸላእትኻ ክሳዕ ሞት መስቀል ዋጋ ከፊልካ፣ ሓቀኛ ኣፍቃሪ የለን ከማኻ። ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ። ዘመን ህይወተይ እዝምረልካ ክሳዕ ዘለኹ ከመስግነካ። እየ፣ ክባርኸካ፣ ክባርኸካ እየ፣ ክባርኸካ። ምስጋናይ ትብህጎ ኢኻ እሞ፣ ኣምላኸይ የመስግነካ፣ ኣምላኸይ የመስግነካ። ኣምልኾይ ትብህጎ ኢኻ እሞ፣ ኣምላኸይ ኣነ ኣምልኸካ፣ ኣምላኸይ ኣነ ኣምልኸካ። ምስጋናይ ትብህጎ ኢኻ እሞ፣ ኣምላኸይ የመስግነካ፣ ኣምላኸይ የመስግነካ። እልልታይ ትብህጎ ኢኻ እሞ፣ ኣምላኸይ ኣነ እልለልካ፣ ኣምላኸይ ኣነ እልለልካ። እመስግነካ፣ እመስግነካ፣ እባርኸካ፣ እባርኸካ፣ እሽብሽበልካ፣ እሽብሽበልካ፣ እዝምረልካ፣ እዝምረልካ፣ ልዕል ብለካ፣ የዕብየካ፣ እነምልኸካ፣ የምልኸካ፣ ይሰግደልካ፣ ይሰግደልካ፣ እዝምረልካ፣ ይዝምረልካ፣ ይዝምረልካ፣ ይዝምረልካ። ሃሌሉያ። ሃሌሉያ። ዘመን ህይወተይ ክዝምረልካ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ክባርኸካ እየ፣ ክባርኸካ እየ። ዘመን ህይወተይ እዝምረልካ ክሳዕ ዘለኹ ኣነ ኣምልኸካ። ህይወተይ ኢኻ። ኣሕዋተይ፣ ንዓይን ንዓኹምን ክስቀለልና እንከሎ ኣፉ ኣይከፈተን። ኣፍካ ኣይከፈትካን ከም ናብ ማሕረዲ ዝኹብከብ ገንሸል፣ ዝኹብከብ ገንሸል። ሓያል ከለኻስ ከም ዘይትኽእል ገለ ዘይትብል፣ ገለ ዘይትብል። ሳላ ንኹሉ ተጻዊርካ ሰላም ረኺባ። ከተጸብቖ እወ፣ ዘለኣለመይ እወ፣ ንዓይ ዘለኣለም ምሳኻ ክተንብረኒስ። ሃሌሉያ! ኣብ መስቀል ንስኻ ተዓጊስካ፣ ኣብ መስቀል ንስኻ ተዓጊስካ፣ ሓጢኣተይ እወ ተሸኪምካ፣ ጻድቕ ከለኻ፣ ቅዱስ እንከለኻ፣ ሃሌሉያ። ስለዚ ኣነ ድማ ይዝምረልካ። ዘመን ህይወተይ፣ ዘመን ህይወተይ ክሳዕ ዘለኹ፣ ክሳዕ ዘለኹ፣ ክሳዕ ዘለኹ፣ ክሳዕ ዘለኣለም ዝገበርካኒ፣ ኣነ ድማ የመስግነካ። ክሳዕ ዘለኣለምነተይ ዘጸበቕካዮ፣ ኣነ ድማ ይውድሶ ንስምካ። ክሳዕ ዘለኣለም ምሳኻ ዘንበርካኒ፣ ኣነ ድማ ይውድሶ ንስምካ። ሃሌሉያ። ክዝምር እየ ኣየቋርጽን ንዓኻ። ዘይብሉ ሓይሊ እዩ ኣባኻ በቕሓ መሬት ኣንብሮ። ሃሌሉያ፣ ሃሌሉያ። ተራ ሰብ ኣይኮንና። ካብ ተራ ኢና መጺና፣ ግናኸ ህያዋን ገይሩና። ተራ ኣይኮንና። ተራ ሰባት ኣይኮንና። ኣሎና ራእይ። ራእይ ዝሃበ ኣሎ ምሳና። ተራ ኣይኮንናን፣ ዘውፃና ኣሎ። ናብ ኢየሩሳሌም ዝበርሓና ኣሎ። ናብታ ሰላም ዘለዋ። ሃሌሉያ። የስ። ንእስራኤላውያን ከውፅኦም ኣብ በረኻ ኣይገደፎን። ከውፅኦም እንከሎ ኢልዎ ንሙሴ ናብታ መዓርን ፃባን እተውሕዝ። ሃሌሉያ። ኣብ መንገዲ ሓድግን እዩ። ኢየሩሳሌም ዘብፅሕ ኣሎ የሱስ። ማእለያ ዘይብሉ ሓይሊ ኣባና በቕሓ መሬት ዘንበረ ኣሎ። ሃሌሉያ። እቲ ኣፉ ዘይከፈተ ዘይተፃባፀበ ኣሎ። ኣሎ ምሳኻ በልዎ ነቲ ጎንኻ ዘሎ ሓወይ። ኣሎ ኢየሱስ ምሳኻ። ሎሚ እውን ኣሎ እቲ ትማሊ ዝነበረ። ሎሚ እውን ይሰርሕ ኣሎ፣ ኣይደኸመን ኣሎ ንሱ። ኣይተለወጠን ኣይልወጥን እዩ። ይልውጥ ግን ነገራት፣ ይልውጥ ግን ኩነታት ንሱ። ንሱ ግን ብነገራት ኣይልወጥን እዩ። ሃሌሉያ። ሃሌሉያ፣ ስም ኣምላኽና ይባረኽ። ካብዚ ንላዕሊ መመስገንና መምለኽና ናይ ገደብ ግዜ ስለ ዘሎና። ሃሌሉያ፣ ጎይታ የሱስ ይባርኽኩም። ሃሌሉያ። Thank you, Jesus. ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ኣምላኽና ኣዚና ነኽብረካ ኣለና። በዚ ንግሆ እዚ ንስምካ ነዕብዮ። ኣምላኽና ክትበሃል ብኣና ዘይሓፈርካ ህያው ኣምላኽ ኣቦና፣ መድሓኒና፣ ህይወት ትበና፣ ተፍቅረና፣ ትረድኣና፣ ጓሳና፣ እግዚኣብሔር ኣምላኽና፣ ጸግዕና፣ እምባና፣ ንውከሎ ኣምላኽና። ብዛ ረፍዲ እዚኣ ብኣጸድካ ተኣኪብና ዘለናስ ንኣኻ ከነኽብረካ፣ ውሬታ ክንመልስ ስለቲ ንኣና ዝገበርካዮ ዘይቁጸር ግብሪ፣ ሰናይ ግብርኻ እግዚኣብሔር እናቆጸርና እናጸብጸብና ከነመስግነካ እግዚኣብሔር ኣምላኽ ኣብዚ ኣጸድካ ተረኺብና። ኦ ጎይታ፣ ኣፍና ከፊትና፣ ዳውና ልዒልና፣ ካብ ምሉእ ልብና ከነምልኸካ እግዚኣብሔር ጸጋ ስለ ዘብዛሕካልና ኣዚና ነመስግነካ። እግዚኣብሔር፣ ዘመንና ኩሉ ብኣኻ ዝተባረኸ ይኹን። ክሳብ ሕጂ ዝረዳእካና ኣምላኽ ተመስገን። ብሓቅን ብመንፈስን ክንሰግደልካ ዘብቃዕካና ህያው ጎይታ ተመስገን። ኣምልኾና ተቐቢልካዮ፣ ስግደትና ተቐቢልካዮ ኣለኻ። ሕጂ ድማ እግዚኣብሔር ኣምላኽና፣ ካብቲ ዝሃብካና፣ ካብ ሪቕካ መሊእካ ዝሃብካና ህያባትና ሒዝና፣ ዕሽርናን ሞባእናን ሒዝና መጺእና ኣሎና። ንኹሉ ዕሽርናን ሞባእናን ከም ምኡዝ መስዋእቲ ጌርካ ክትቅበሎ ብስም የሱስ ንጸሊ። ጎይታ፣ እዛ መዓልቲ እዚኣ ብርኽቲ መዓልቲ ግበረልና፣ ፍልይቲ መዓልቲ ግበረልና። ከም ካልኦት መዓልታት ተቖጺራ ትሓልፍ መዓልቲ ኣይትኹን። በረኸትካ ንርእየላ፣ ኢድካ ንርእየላ፣ ብምትንካፍካ እንዓግበላ፣ እግዚኣብሔር ለውጢ ዝኾነላ መዓልቲ ክትኮነልና እግዚኣብሔር ንዓኻ ኣሕሊፍና ንበካ ኣሎና። ካብ ምእታውናስ ምውጻእና ዝበለጸ ክኸውን፣ ካብ ምእታውናስ ምውጻእና ተባረኸ ክኸውን ብስም ኢየሱስ ክርስቶስ ንጽሊ ኣሎና። መሊእና ክንወጽእ ጎይታ፣ ብቓልካ ተዛሪብካና፣ ብመንፈስካ ዳህሲስካና ክንወጽእ፣ ውሽጥና እግዚኣብሔር ተጸናኒዑ ክንወጽእ ክትረድኣና ብስም ኢየሱስ ንጽሊ። ጎይታ፣ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ኣምላኽና ኣብ ዕድሜና እዚ መዓልቲ እዚ ስለ ዝወሰኸና ንባርኾ። ነቲ ብጥቓኹም ዘሎ ንእግዚኣብሔር ባርኮ፣ እዚ መዓልቲ እዚ ኣብ ዕድሜኻ ስለ ዝወሰኸካ በልዎ። እዚ መዓልቲ እዚ ኣብ ዕድሜኻ ስለ ዝወሰኸካ ንእግዚኣብሔር ባርኮ በል። እዛ መዓልቲ እዚኣ ንዓይን ንዓኻትኩምን እተባረኸት መዓልቲ እያ። እዛ መዓልቲ እዚኣ እግዚኣብሔር ዝገበራ መዓልቲ እያ። እዛ መዓልቲ እዚኣ ንሕና ንእግዚኣብሔር ክንሰግደሉ ከነምልኾ እግዚኣብሔር ዝሃበና መዓልቲ እያ። በዛ መዓልቲ እዚኣ ንሕጎስ ባህ እውን ይብለና። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ኣምላኽ ክብሪ ምሳና ስለ ዘሎ ኣዚና ኣዚና ንባርኾ። ከምዚ ክንዝምሮ ጸናሕና፣ ተገብረልና ውዕለትን ፍቕርን ኣዝዩ ኣዝዩ ዘደንቕ እዩ። ኣምላኽ ይመስገን። ነቲ ብጥቓና ዘሎ ኣብ ቤት እግዚኣብሔር ሎሚ ንኣኻ ብምርኣየይ ሕጉስ ኢለ ኣለኹ ኢልና ሰላም ክንብሎ ኢና። ኩላህና ነቲ ብጥቓና ዘሎ፣ እንተዘየለ ብጥቓና ከኣ ኣብቲ ዘሎ ሰብ ኬድና ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ኣብ ቤት እግዚኣብሔር ብምርኣየይ ንኣኻ ሕጉስ ኢለ ኣለኹ። ሕጉስ ኢለ ኣለኹ ክትብሉ ከለኹም ገለ ክፈስስ እዩ ኣብቲ ልብኹም። ሕጉስ ኢለ ኣለኹ። ጸላኢ ሰይጣን ቅርጽ እናበለ፣ ጽቡቕ ከም ዘይስምዖ እናኾነ፣ ኣነ ብጎይታይ ሕጉስ ኢለ ኣለኹ። ኣብ ቤት እግዚኣብሔር ብምርካበይ ሕጉስ ኢለ ኣለኹ። ኣብ ማእከል ቅዱሳን ብምርካበይ ሕጉስ ኢለ ኣለኹ፣ ተሓጒሰ ኣለኹ። ክብሪ ንእግዚኣብሔር ይኹን። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ። ጽሑፍ እዩ። ክብሪ ንኣምላኽ ይኹን። ሎም መዓልቲ ፋዘርስ ደይ እዩ፣ ናይ ኣቦታት መዓልቲ እዩ። ኩልኻትኩም ኣቦታት እንኳዕ ሓጎሰኩም ክብለኩም ይደሊ። እግዚኣብሔር ይመስገን። ኣቦታት ዘበልኩም፣ all fathers stand up፣ ጠጠው በሉ እስከ ሓንሳእ። ብዙሓት ጌሾምና ኣለዉ። ኣቦታት ዝኾንኩም ኣቦታት፣ ክብሪ ንኣምላኽ ይኹን። ኣቦታት ብድድ በሉ። እንኳዕ ሓጎሰኩም፣ እንኳዕ ኣብዚ ኣብቅዓኩም። እግዚኣብሔር ይመስገን። ኮፍ ክትብሉ ኢኹም። ዘገርም ነገር፣ ኣቦታት ጥራይ እውን ኣይኮንኩምን፣ ኣዴታት እንኮላ ኣይኮንኩም ኢኹም። ኣብዚ ዓዲ ኩሉ ኢኻ ትኸውን። ናይ ኣደ ትገብር፣ ናይ ኣቦ ትገብር፣ ኩሉ ኢኻ ትገብር። ሓቀይ ዶ? እተን ኣዴታት ከኣ ከምኡ፣ ናይ ኣደ ይገብራ፣ ናይ ኣቦ ከኣ ይገብራ። ኩላህና ኩሉ ኢና ንገብር። ስለዚ ናይ ኣቦታት መዓልቲ ናይ ኣዴታት መዓልቲ እንኮላ እዩ። ናይ ኣዴታት መዓልቲ ናይ ኣቦታት መዓልቲ እንኮላ እዩ። ክብሪ ንኣምላኽ ይኹን። ሓደ ግዜ ዋ ሃፒ ማዘርስ ደይ ገለ ክበሃል ከሎ፣ ንዓይ እውን ሃፒ ማዘርስ ደይ የድልየኒ እዩ። ዳይፐር እቕይር፣ ኣቑሑት ሓጽብ፣ ገዛ የጽሪ፣ ቫኪዩም ይገብር፣ ኩሉ ይገብር። እቲ ናይ ኣደ ተባሂሉ ዝፍለስ ኣነ ኸኣ ገብሮ ኣለኹ። ሃፒ ማዘርስ ኣደይ እውን የድልየኒ እዩ ኢለ ማለት። ስለዚ ኩላትና ኣብዚ ሓደ ኢና፣ ኣሰቡትናን ኣቦታትን ኣዴታትን ኩሉ ኢና ንገብር። ስለዚ እቲ ናይ ኣዴታት መዓልቲ እውን ንዓና ይምልከተና እዩ፣ እቲ ናይ ኣቦታት መዓልቲ እውን ነተን ኣዴታት ይምልከተን እዩ። ክብሪ ንኣምላኽ ይኹን። ዘገርም ነናህና ዝኾነ ግና ሮል ኣሎና ኣብቲ ሓዳር። ከምቲ ንመሃሮ ናይ ኣቦ ግደ ኣሎ፣ ናይ ኣቦ ቦታ ፖዚሽን ኣሎ፣ ናይ ኣቦ ሓላፍነት ኣሎ ማለት፣ ናይ ኣደ ኸዓ ከምኡ ፖዚሽን ኣሎ። እትቕመጠሉ ቦታ እግዚኣብሔር ዘቐመጣ ዲቫይንሊ ማለት እዩ፣ ቦታ ኣለዋ። ስለዚ ቦታ ኣደ ኣቦ ኣይትክኦን እዩ፣ ቦታ ኣቦ ኸዓ ኣደ ኣይትክኦን እዩ። ኣቦ ኣቦ እንተዘይኮይኑ እታ ናይ ኣቦነት ሃጓፍ ክፍት እያ ትኸውን። ኣደ ኸዓ ኣደ እንተዘይኮይና እቲ ናይ ኣደ ቦታ ሃጓፍ እዩ ዝኸውን። ስለዚ እቶም ቆልዑ ዝውለዱ ኣቦ የድልዮም፣ ኣደ ኸዓ ተድልዮም። ናይ ኣደ ግደ ኣሎ፣ ናይ ኣቦ ግደ ኸዓ ኣሎ። እቶም ናይ ሰብ ሓዳር ንምህረኩም፣ ፕሪማሪታል ካውንስሊንግ ንበኩም፣ ኣብ ካውንስሊንግ እውን ዘለኹም ዝኣተኹም ተማሃርኩም ሪኢኹም ኣለኹም። ግደ ሰብኣይ፣ ሓላፍነት ሰብኣይ፣ ፖዚሽን ናይ ሰብኣይ፣ ናይ ኣቦ እንታይ ማለት ኣበይ እንታይ ከም ዝኾነ፣ ናይ ኣደ ኸዓ ኣበይ እንታይ ከም ዝኾነ ርኢና ኣለና። ዘገርም እዩ። እግዚኣብሔር ግና ንኹሉ ጠሚሩ ሒዝዎ ኣሎ። እቲ ናይ ኣደ ባህሪ እግዚኣብሔር ሒዝዎ ኣሎ፣ እቲ ናይ ኣቦ ባህሪ ከኣ ኣቦን ኣደን ይኸውን ጎይታ። ኣቦይን ኣደይን እንተጠንጠኑን እኳ እግዚኣብሔር እንታይ ይገብረኒ? ይእርንበኒ እዩ። ኣቦ ይኾነኒ፣ ኣደ ይኾነኒ፣ መሓዛ ይኾነኒ፣ ሓፍቲ ሓው ይኾነኒ። እግዚኣብሔር ኩሉ እዩ ዝኸውን። ኣብ ቃል ኣምላኽ ክነግረና ከሎ ኣብ ኤፌሶን 4ይ ምዕራፍ ሃዋርያ ጳውሎስ ክጽሊ ከሎስ ከምዚ ኢሉ፣ ምእንቲ እዚ እውን ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ኣቦ ኢልዎ ንእግዚኣብሔር። ኣብዛ ኤፌሶን 4ይ ምዕራፍ ዘንበብናያ ኣቦ ኩሉ እግዚኣብሔር ናይ ፍጥረት ብፈጣሪነቱ ንኹሉ እግዚኣብሔር ኣቦኡ እዩ። ንዘይኣምኑ፣ ንዝኣምኑ፣ ንዝተመልሱ፣ ንዘይተመልሱ፣ ኣብ ዓለም ዘለዉ ኩሎም እግዚኣብሔር ኩሉ ፍጥረት ካብኡ ዝወፅእ ዘበለ ኣብኡ ብብርከይ እምብርከኽ ኣለኹ ኣቦ ኢልዎ ኣሎ። ኣብቲ ካልእ ወገን ክንሪኦ ከለና ኸዓ ናይ ኩሉ ኣቦ ከም ዘይኮነ ኸዓ ይነግረና። ናይ ኩሉ ፍጥረት ኣቦ እዩ ኢሉናስ ናይ ኩሉ ፍጥረት ከኣ ኣቦ ኣይኮነን ንብለና። ብኸመይ እተፈልዩ ብመሰል ውልድነት እተወልዱ ብክርስቶስ ዝኣመኑ መሰል ውልድነት ኣዳፕትድ ዝኾኑ ኣባ ኣቦ ኢሎም ዝጽውዕሉ መንፈስ ውልድነት ዝተዋህቡ ፍሉያት ከም ዘለዉ ንሳቶም ኣቦ ኢሎም ክጽውዕዎ ከለዉ ከምቲ ካልእ ኩሉ ኣቦ ኢሉ ዝጽውዖ ኣይኮነን ዝጽውዕዎ። ንሶም ውሉድ እዮም። ብዛዕባኦም ክዛረብ ከሎ ጎይታ መን እዩ ካባኻትኩም ወላዲ ኮይኑሲ ውሉዱ መጺኡ እንጌራ ሃበኒ እንተበሎስ እምኒ ዝህቦ ወይ ዓሳ ሃበኒ እንተበሎ ተመን ዝህቦ ካባኻትኩምሲ መን እዩ ከምኡ ዝገብር? ንስኻትኩም ክፉኣት ክንስኹም ንደቅኹም ጽቡቕ ምግባር ካብ ፈለጥኩም እቲ ሰማያዊ ኣቦኹም እዚኣ እታ ናይ መሰል ውልድነት ነቶም ዝመጹ ናብኡ ነቶም ዝልምንዎ ኣብዚሑ መንፈሱ ከም ዝቦም እብለኩም ኣለኹ ኢሉ ጎይታ። ስለዚ እቲ ውልድነት ፍልልይ ኣለዎ። ኣቦ ኢልና ንሕና ክንጽውዖ ከለና ካልኦት ከኣ ዘይተወልዱ መንፈስ ውልድነት ዘይተቐበሉ ኣቦ ኢሎም ክጽውዕዎ ከለዉ ኣዕዋፍ ሰማይ እውን ኣቦ ኢለን ክጽውዕኦ ከለዋ ንሕና ኸኣ እቶም ውልድነት ዘለና ኣቦ ኢልና ክንጽውዖ ከለና ፍልልይ ኣለዎ። ክብሪ ንኣምላኽ ይኹን። ስለዚ ንሕና ትብዓት ኣሎና፣ ብመንፈስ ተመሊእና ንእግዚኣብሔር ኣምላኽና ብየሱስ ክርስቶስ ስለ ውልድነት ዝረኸብና ተቢዕና ኣቦ ኢልና ክንጽውዖ ንኽእል ኢና። መሰል ተዋሂብና ኣሎ። ክብሪ ንኣምላኽ ይኹን። ዮሃንስ ከምኡ ኢልና ኣሎ፣ ምዕራፍ 1፣ ናብቶም ናቱ መጸ፣ እቶም ናቱ ኣይተቐበልዎን፣ ነቶም ተቐበልዎ ብስሙ ንዝኣመኑ ግና ውሉዱ ክኾኑ መሰል ከም ዝሃቦም፣ ውሉድ ኣምላኽ ክኾኑ መሰል ሃቦም ይብለና። ኣብ ኤፌሶን ክዛረበና ከሎ ምዕራፍ 1 ኸዓ ብኹሉ መንፈሳዊ በረኸት ብኹሉ ዝባረኸና ኣቦ ኢሉ ይጽውዖ። ብኹሉ መንፈሳዊ በረኸት ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ይባረኽ ኢሉ ኸዓ ይጽውዖ። እቲ ኣቦነት ናይ ጎይታ ናይ እግዚኣብሔር ኣቦነት ሓደ ብፍጥረት ኩሉ ንፍጥረት ኩሉ ኣቦ እዩ። ብውልድነት ነቶም ብክርስቶስ ዝኣመኑ ኣቦኦም እዩ። ንየሱስ ክርስቶስ ከዓ ብፍሉይ ነገር ከዓ ንየሱስ ክርስቶስ ከዓ ኣቦኡ እዩ። መጽሓፍ ቅዱስ ክነግረና ከሎ እቶም ኣቦታት እቲ ተዋሂብና ዘሎ ፖዚሽን ቀሊል ነገር ከም ዘይኮነ ነስተውዕለሉ። ኣቦ ምዃን ቀሊል ኣይኮነን። ምስ ናይቲ እግዚኣብሔር ሂብና ዘሎ ፕሪቪሌጅ ምስኡ ዝኸይድ ሓላፍነት ከዓ ኣሎ ማለት እዩ። ክብሪ ንኣምላኽ ይኹን። ሰባኻይ ኣይኮንኩን ሎም መዓልቲ መልእኽተኛ ኣሎና። እንታይ ኢሉ ከም ዝዛረብ እግዚኣብሔር ዝሃቦ መልእኽቲ ከቕርበልና እዩ። ቅድሚ ናብቲ ቃል ኣምላኽ ምኻድና ግና ሓደ ሓደ መተንባህታታት ኣለኒ እሞ፣ እቲ መተንባህታታት ምስ በልኩ፣ ናብ ቃል እግዚኣብሔር ኣምላኽ ክንከይድ ኢና። ለዘበን እግዚኣብሔር ረድዩና ዝምረቑ ደቅና ኣለውና፣ ሃይ ስኩል ዝወድኡ፣ ሓደ ድማ ዶክተር ዝኾነ ኣሎና። ኤስሮም ነጋሽ፣ ሳሙኤል ውብሸት፣ ሴም ተኽለ፣ ንፍታሌም ኣለምሰገድ ሓጎስ፣ ጃሽዋ ኣሎ፣ ሄርሜላ ሙሴ ኣሎ፣ ዶክተር ደበሳይ ሃይለ ሚካኤል ከዓ ኣለውና ማለት እዩ። ነዚኦም ድሓር ኣብ መወዳእታ ብጸሎት ክንባርኾም ኢና። መገዶም ኩሉ እግዚኣብሔር ክምድምድ ካብ ሓደ ደረጃ ናብ ካልእ ደረጃ ይኸዱ ስለ ዘለዉ ኣብቲ ዝኸድዎ ደረጃ እቶም ኮሌጅ ዝኸዱ ብፍላይ እቶም ደቅና ኣብቲ ኮሌጅ ለባማት ኮይኖም ትምህርቶም ገይሮም ክውድኡ እግዚኣብሔር ክረድኦም ክንጽልየሎም ኢና። ካልእ ትምህርቲ ምድሓንን ትምህርቲ ጥምቀትን ክወሃብ እዩ ንደቅና ካብ 13 ዓመት ንላዕሊ ዘለዉ። ዕለት 24 ኣብታ ትመጽእ ዘላ ዓርቢ ክጅመር እዩ። ሰዓት 6 ናይ ምሸት። ደቅና ካብ 13 ዓመት ንላዕሊ ዝኾኑ፣ መጺኦም ክመሃሩ ትምህርቲ ምድሓን ይመሃሩ ኣለዉ። ኣብ ሰንደይ ትምህርቲ ምድሓን ግን ዝያዳ ፍልይ ብዝበለ ንዓኣቶም ትምህርቲ ክወሃብ ስለ ዝኾነ ደቅና ሒዝናዮም ንምጻእ። ዓርቢ ሰዓት 6 ካብ 13 ዕድመ ንላዕሊ ዘለዎም ማለት እዩ። ደሓር መገሻ ዝኸዱ ኣሕዋት ኣለውና፣ ንወንጌል ዝወፁ ኣለዉ። ኣብ ካልእ ዓዲ እዮም ዝኸዱ። ንዓኣቶም እውን ኣብ መወዳእታ ኣገልግሎትና ምስ ወዳእና ቀልጢፍና ይንኸይድና ክንጽሊ ኢና ማለት እዩ። ካልእ ትምህርቲ ሰንበት ጀሚርና ኣለና። ሎም መዓልቲ ተጀሚሩ ኣሎ። ካብ ሰዓት 9 ስጋዕ ሰዓት 10 ንሓደ ሰዓት ናይ ምኽርን ምህሮን ግዜ ኣዳሊና ኣለና። ስለዚ፣ ግዜ ዓዲኩም፣ ሰዓት 9 እያ ትጅመር። ንግሆ ኣምሲኹም ምሸት ከየምሰኹም ቀልጢፍኩም ደቂስኩም ንግሆ ተሲእኩም፣ ክትመፁ ሓደራ ይብል። እታ ትምህርቲ ክትካፈልዋ። ካልእ፣ ብዙሕ ኢንፎርሜሽን እየ ዝበኩም ዘለኹ፣ ይቕሬታ። መርዓ ኣለና ንጁላይ 3 ሰንበት መዓልቲ እዩ ዝኸውን፣ ናይ ምሸት እዩ ዝካየድ። እዚአን መተንባህታ እዚአን ንገረልና ስለ ዝበሉ፣ ክነግር እየ። ኣብቲ ናይ መርዓ ግዜ ንቆልዑ ከም ዘይፍቀድ ንገረልና ኢሎም ኣለዉ። ቆልዑ ሒዝኩም ከይትመፁ ኢሎም ኣለዉ። ካልእ ድማ ፓርኪንግ ሎት ንእሽተይ ስለ ዝኾነ ተጎራቢትኩም ምፁ ኢሎም ኣለዉ። እዚ፣ ማኪና መፂና ኣብዚ ፓርክ ጌርና ብሓንቲ መኪና ኣርባዕተ ሓሙሽተ ኮይና ክንከይድ ንኽእል ኢና፣ ምኽንያቱ እቲ ፓርኪንግ ጸቢብ ስለ ዝኾነ ኢሎም ኣለዉ። እቲ ቦታ ኣብ ሚኒያፖሊስ እዩ ክኸውን። ኣድራሻት ምስ ቀረበ ግዜ ንኩልኻትኩም ቴክስት ክንገብረልኩም ኢና። ካልእ ሓገዝ ንድኻታት ንገብሮ ኣሎና። ዓርብን ቀዳምን ንድኻታት ዝኸውን ገንዘብ ነዋፅእ ኢና። ስለዚ ካብ ሰዓት 8 AM ጀሚሩ ክሳብ ሰዓት 6 ቤተ ክርስቲያን ክፉት እዩ። እቶም ክፍሊ ረድኤት ኣብዚ ክጽበዩና እዮም። ስለዚ ኣምላኽ ኣብ ልብና ዝሃበና ክንቦ ንደሊ ንድኻታት ሓላፍነት ወሲድና መጺእና ክንህብ። ጋራጅ ሴል እውን ክህሉ እዩ፣ ምጥን ዝበለ ክህሉ እዩ። ምግቢ እውን ከነዳሉ ኢና፣ ናይ ቁርስን ናይ ምሳሕን ምግቢ እውን ከነዳሉ ኢና። ፌሎውሽፕ እውን ክህልወና እዩ። ስለዚ መጺእና ፌሎውሽፕ እናገበርና እቲ ኣብ ልብና ዘሎ ንድኻታት ክንሕግዞ እንደሊ ኸዓ ክንህብ ኢና። እግዚኣብሔር ይመስገን። እዛ ዝመጽእ ዘላ ሰሙን ናይ መወዳእታ ወርሒ ሰሙን እያ፣ ናይ ጁን። ከምቲ ኩሉ ግዜ ንገብሮ ናይ ጾምን ጸሎትን ግዜ ክኸውን እዩ። እታ ትመጽእ ዘላ ሰሙን ኣጋጣሚ ኮንፈረንስ ስለ ዘለና ናይ ኮኖንያ ናይ ሕብረት ኣብያተ ክርስቲያናት ናይ ኤርትራውያንን ኢትዮጵያውያንን ኮንፈረንስ ኣለና። ሓሙስ እዩ ክጅመር። ሓሙስ ሰዓት 6፣ ዓርቢ ሰዓት 6፣ ቀዳም ሰዓት 6 እዩ ክኸውን። ስለዚ እቲ ጾምን ጸሎትን ካብ ሶኒ ጀሚርና ክሳዕ እቲ ዝኸኣልናዮ ኣብ ቅድሚ እግዚኣብሔር ስለተን ዓበይቲ ኢንስቲትዩሽን ንጽሊ ማለት እዩ። ኩሉ ግዜ ስለ መንግስቲ ክንጽሊ፣ ስለ ሃገር፣ ስለ ቤተ ክርስቲያን፣ ስለ ቤተሰብ፣ እተን መሰረት ዝኾና ብዛዕባ እዚአን ኣበኪርና፣ ዓቲብና ክንጽሊ ሓደራ ይብለኩም። ድሕሪኡ ኣብ ዝመጽእ ዘሎ ሰንበት ዕለት 26 ድራር ጎይታ ክንሰርዕ ኢና ማለት እዩ። ክብሪ ንኣምላኽ ይኹን። ብዙሕ እዩ እቲ መተንባህታ፣ ዝሓዝኩሞ ሒዝኩሞ ኣለኹም። እዚ እንተረሲዕኩም ሞት ትረስዕኩም ይብለኩም ማለት እዩ። ክብሪ ንኣምላኽ ይኹን። ኣጋይሽ ኣለውና። ክብሮም ርእየዮ ነይረ ካብ ቺካጎ። ኣለኻ ዶ ክብሮም? ክብሮም መጺኡ ኣሎ፣ ሓውና ብድሕሪት ኣሎ። እንኳዕ ደሓን መጻእካ በልዎ። ክብሪ ንኣምላኽ ይኹን። ሓውና ጥቓ ልኡላ እውን ርእየ። መን እዩ? ሓፍ በል፣ እግዚኣብሔር ይባርካ። እንኳዕ ደሓን መጻእካ። ደሓር ኣብ መወዳእታ ክንላለየካ ኢና። ካልኦት ኣጋይሽ ንመጀመርያ ግዜ ዝመጻእኩም ዘይረኣኹም እንኳዕ ደሓን መጻእኩም ክንብለኩም ኣጋይሽ ተሊኹም። ክብሪ ንኣምላኽ። ኣጋይሽ የለኹምን። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። መን ኣሎ ካልእ? ተኽለ? መን ኣሎ ደኣ? እስኪ ዘይረኣኻዮ ሰብ ኣሎ ብሉኒ ኣለዉ። ናብዚ ገጹ። መን እንዳ ኢሳያስ ኢልናዮም ኢና ብቐዳማይ እንኳዕ ደሓን መጻእኩም ጋሻ ኣጋይሽ ኣይኮን። ምናልባት ገሊኦም ስለ ዘይረኣይዎ እዮም ዝኾኑ ጋሻ መሲልዎ። ነዚ ጋሻ ይርእን እየ ዘለኹ። እግዚኣብሔር ይባርኽኩም። ናብ ቃል እግዚኣብሔር ክንከይድ ኢና። እቲ ዝኸበረ ግዜ ቃል እግዚኣብሔር እንሰምዓሉ ግዜ እዩ። ቃል እግዚኣብሔር ክቡር እዩ። ብዘይ ቃል እግዚኣብሔር እንታይ ምኾንና ኢለ ሓስብ ነይረ። በየናይ ገጽና ምኸድና? እቲ ዳይሬክሽንስ ከመይ ጌርና ምፈለጥናዮ? እቲ መገድስ ከመይ ጌርና መለለናዮ? ኩሉ ሰብ በብዝመሰሎ ምኸድና ነርና። ከምዚ ዘመነ መሳፍንቲ ጽቡቕ ኮይኑ ተራእየካ ምግባር ዝብል ነገር ምኾነልና ነይሩ። ግና እግዚኣብሔር ይመስገን መምሃሪ፣ መርኣይ፣ መምርሒ ክኾነና እግዚኣብሔር ቃሉ ሂቡና። እዚ ቃል ኣምላኽ ዘገርም እዩ። 40 ሰባት እዮም ጽሒፎሞ፣ ልዕሊ 40 ሰባት። እዞም ልዕሊ 40 ሰባት ዝጸሓፍዎ ኣይፋለጡን እዮም ንሓድሕዶም። ኣብ ዝተፈላለየ ግዜ እዮም ነይሮም፣ ኣብ ዝተፈላለየ ቦታ እዮም ነይሮም። ኣይራኸቡን፣ ኣይተማኸሩን፣ ኣኼባ ኣየካየዱን። ግን እቲ ዝጸሓፍዎ ንሓድሕዱ ዝወሃሃድ ኣሃዱ፣ ኩሉ ንሓድሕዱ ዝጋጠም ኮይኑ፣ ምኽሪ ኣምላኽ ዝነግር ኮይኑ ተጻሒፉ። ኣብ ዘዘለዎ እቶም ኣቦታት ከካብ ዘለውዎ ኣኪቦም ምስ ጠርነፍዎስ ዘደንቕ ነገር። እቲ ብሉይ ምስ ሓድሽ ይገጥም፣ እቲ ትንቢት ምስ ሕግታት ይገጥም። እቲ ብዛዕባ ፍጥረት ዝተዘርበ ኩሉ ክንሪኦ ከለና ካብ መጀመርያ ክሳዕ መወዳእታሲ ዘገርም እግዚኣብሔር ንኣና መምርሒ ክኾነና፣ ብርሃን ክኾነና ሂቡና ኣሎ ማለት እዩ። ካብ ቃል ኣምላኽ ዝዓቢ ነገር የለን። ካልኦት ይመስለና ኢሎም ካብ ልቦም ሃንዲሶም ዝዛረቡኹም እንተለዉ ኣይትስምዕዎም። ቅድሚ ኩሉ ክንሰምዖ ዘለና ንቃል እግዚኣብሔር እዩ፣ ንመጽሓፍ ቅዱስ እዩ። ነቲ ቃል ኣምላኽ ኣቐዲሙ ብነቢያትን ብሃዋርያትን ብኩሎም ቅዱሳንን ገይሩ ዝሃበና ቃሉ ንሱ እዩ እቲ ናይ መወዳእታ መምርሒና ንኽተሎ። ልዕሊኡ ሓለፋ እዚ ቃል እዚ ዝኸይድ ዘበለ ኣይንቕበሎን ኢና። ከም ቃሉ ዝኾነ ዘበለ ጥራይ ኢና እንቕበል ማለት እዩ። ብዘይካ እዚ ቃል ኣምላኽ እዚ እንተዘይህሉ፣ እዚ ቃል ኣምላኽ ብዛዕባ ምድሓን ኣይምተረዳእናን፣ ምሕረት እግዚኣብሔር ኣይምተረዳእናን፣ ከምዚ ኢልና ተኣኪብና ምምላኽ ኣይምፈለጥናዮን፣ እንታይ ከም ንገብር ምጠፍኣና ነይሩ። ሓደ ግዜ ቆልዓ ከለኹስ ህደም ህደም ነይሩ ኣብ ኤርትራ። ኣነ ኸዓ ክሃድም እየ ኢለዮም። ኣደይ ክሃድም ኣይደለየትን። ኣነ ኸዓ ቦኽሪ እየ ነይረ። ኖ፣ ኖ፣ ክሃድም እየ፣ ክፉእ እዩ ዘሎ እዚ ግዜ፣ ውግእን ገለን እዩ ነይሩ። ሃዲመ ዓዲ ኸይደ። ዓዲ ምስ ከድኩ ኣብቲ ዓዲ መብራህቲ የለን። ጋዝ እያ እታ መብራህቲ፣ ጋዝ ጌርካ ገለ ጌርካ እያ ትበርህ። ደሓር ኣብታ ጎረቤት እኳ እያ፣ ኣብቲ ኣሲ ኬድካ ሲ ገለ ምጽእ ተባሂለ፣ ምሸት እዩ። ጽልግልግ ዝበለ ምስ ከድኩ ብኡ ከዕልላ ገለ መለ ጸሓይ ግብ ኢላ ጠፊኣ ጸልሚቱ። ካብታ ገዛ እቲኣ ወፅየ ናብዚኣ ዝተለኣኽኩዋ ክምለስ ናይ ፍርቂ ደቂቕ እኳ ኣይትኸውን እያ፣ ሰከንድስ እኳ እያ። ሰዓት ወሲዳህለይ። ምስ ወጻእኹ ደይረኣኽዎ ክንድዚ ነብሰይ ዝኸውን እቲ ዓድና ኸኣ ኣእማን በእማን እዩ። በቃ ገርመኩም እምኒ እዩ ዘሎ፣ ከክንዲ ሰብ ዝኸውን እምኒ። ነዚ ሓደ እምኒ ሓቕፎ እሞ ሃሰስ ተበልኩ ኸኣ ካልእ እምኒ። በን ኡይ ዶ ክብል፣ ኡይ ዶ ክብል ኢለ በቃ። ኡይ መጺኦም ክረዱኒ። ኡይ ከይብል ከኣ ኣሕፊራኒ። እንተኾትኩ ሓደ ደንጎላ ክዕንቅፈኒ፣ ሓደ እምኒ ክሕዝ፣ ዳርጋ ሰዓት ሙሉእ ድሕሪ ክንደይ ሃሰስ ረኺበያ እታ ገዛ። እዋይ ብጸልማት ምኻድ ክኸፍእ። እዋይ ብጸልማት ምኻድ ክኸፍእ። ብዘይ ቃል ጎይታ ምኻድ ክኸፍእ። ኣታ እቲ ቃል ኣምላኽ ብርሃን እዩ። ዳዊት እኮ ኢሉ፣ "ቃልካ ንእግረይ መብራህተይ ንመገደይ ከኣ ብርሃን እዩ።" ብጸልማት ኣይትኸይድን ኢኻ፣ ቃሉ እንተለካ። ብብርሃን ኢኻ ትመላለስ። ብብርሃን ኢኻ ትኸይድ። ቃሉ ብርሃን እዩ። ቃሉ ብርሃን እዩ። ንልቢ ብርሃን ይህቦ፣ ንኣእምሮ ብርሃን ይህቦ፣ ንሓሳብ ብርሃን ይህቦ፣ ንነፍሲ ብርሃን ይህቦ፣ ንመንፈስ ብርሃን ይህቦ። ይመርሓካ ቃል ኣምላኽ። ብዘይ ቃሉስ እዚ ክልተ ሰለስተ መዓልቲ ከምኡ ክብል፣ ብዘይ ቃሉስ እንታይ ምኾንና? ኣበይ ምኸድና? በየን ምዃኑስ ከመይ ኢልና ምፈለጥናዮ? መላእኽቲ ድዮም መጺኦም ክነግሩና? እንታይ እዩ ክኸውን? እዚ ይብና ዘሎ ቃል ክቡር ምዃኑ ኣይትረስዑ። ኣብ ኢድኩም ዘሎ ቃል እግዚኣብሔር ዝተዛረቦ ቃል እዩ። እግዚኣብሔር ዘተንፈሶ ቃል እዩ። መንፈስ እግዚኣብሔር ዝነፈሶ ቃል እዩ። ንቓል ኣምላኽ ክብረት ሃብዎ። ኣብ ካልእ ኣይንሃውትት። ንቓል ኣምላኽ ነቲ ብርሃን ዝኾነ ዝሃበና ጎይታ ንሓዞ። ኣብ ልብና ንዕቆሮ። ንቓል ኣምላኽ ለይትን መዓልትን ንመርምሮ፣ ብኡ ኸኣ ንመላለስ። ንእግዚኣብሔር ንስምዓዮ። ንሱ መምርሒና ይኹን። ስለዚ ንቓል ኣምላኽ ክብረት ንሃቦ። እግዚኣብሔር ይመስገን። ስለዚ ቃል እግዚኣብሔር ክንሰምዕ ኢና፣ ተገዲስና ኢና ክንሰምዕ። ሎም መዓልቲ ዘገልግለና መልእኽተኛ ሓውና ሲራክ ቃላቲ እዩ ክኸውን። ክብሪ ንኣምላኽ ይኹን። ሓንሳእ እስኪ ብሓንሳእ ንጎይታ እልል እስኪ ንበለሉ። ነዚ ጎይታ እዚ ክብረት ንሃቦ፣ ክብሪ ይግብኦ እዩ። ክብሪ ንእግዚኣብሔር። እግዚኣብሔር ይመስገን። ከመይ ቀኒኹም? ድምፀይ ይስማዕ ኣሎ ዶ? ዓው ዶ ክብል? ብዙሕ ግዜ እንታይ እያ እታ ድምፅኻ ዓው ዘይትብል እየ ዝበሃል እሞ፣ ስማዕ እንተሎ ኣነ ካብዚ ዓው ዝብል ዘለኹ ስምዐኒ፣ ነዚ ክርኢ ከለኹ፣ ነዚ ክሰምዖ ከለኹ ማለት እዩ። እግዚኣብሔር ይባረኽ። ሕጉሳት ዲኹም? ብክርስቶስ ሕጉሳት ዲና? መን ኣሎ ዝሓዘነ? ክርስቶስ ዘሕዘኖ ኣሎ? ሰባት ከሕዝኑኻ ክእሉ እዮም፣ ምሽ ሓቀይ? ክርስቶስ ግን ኩሉ ግዜ ኣብ ክርስቶስ ሓጎስ እዩ። እቲ ፍረ መንፈስ እንታይ ኢልዎ? መጀመርያ ፍቕሪ ምስ በለስ ቀጺላ ዘላ ሓጎስ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። እስኪ ሓንሳእ ንኽብሪ እግዚኣብሔር ክንጽሊ ኢና። ሓፍ ኢልና ሓጻር ጸሎት ጸሊና ናብቲ መልእኽቲ ክንከይድ ኢና። ጎይታ ይባረኽ። የሱስ ክርስቶስ ካብ ዘለኣለም ዘለኣለም ጎይታ እዩ። ቅዱስ እግዚኣብሔር ኣምላኽ ነመስግነካ ኣለና። እግዚኣብሔር ኣምላኽ ኣኽራናት ክብሪ ይህቡኻ። ዝተፈላለየ ነገር ኣብ ምድሪ ዘለዉ ዝፈጠርካዮም ክብሪ ይህቡኻ። ደቂ ሰባት ድማ ክብርኻ ክገልጹ ስለ ዝፈቐድካልና ነመስግነካ። ነዚ ብሩኽ ዝኾነ፣ ህያው ዝኾነ፣ መስለጢ ዝኾነ ቃል ኣምላኽ ክርደአና ስለ ዝገበርካ፣ ብኡ ድማ ምድሓን ክንረክብ ስለ ዝገበርካ ነመስግነካ ኣለና። እግዚኣብሔር ኣምላኽ፣ ቃልካ ንእግረይ መብራህቲ ንመገደይ ብርሃን እዩ ተባሂሉ ከም ተጻሕፈ፣ ብሓቂ ቃልካ ብርሃን እዩ። ኣብኡ ጥራሕ እዩ ብርሃን ዝርከብ እግዚኣብሔር። እቲ ኣርቲፊሻል ብርሃን ዘይኮነስ፣ እቲ ናትካ ክብሪ ብርሃን ዝግለጽ ኣብቲ ቃልካ እዩ እሞ፣ በዚ ድማ ነመስግነካ ኣለና። እግዚኣብሔር ኣምላኽ፣ ዝዛረቦ ዘለኹ ቃል እግዚኣብሔር ካብ ርእሰይ ከይከውን፣ ካባኻ ክወጽእ፣ ሕያው መንፈስ ቅዱስ ንነፍሲ ክትዝንን፣ ንመንፈስ ክትዝንን፣ ንስጋ ክትዝንን ብስም የሱስ እጽሊ ኣለኹ። እግዚኣብሔር ኣምላኽ ንዝተፈላለየ ሰብ ስምዒቱ ክትሓልፍ፣ ኣብ ዝተፈላለየ ድማ ኣብ ሓሰቡ፣ ኣብ ተሓሳስብኡ ክትሓልፍ እግዚኣብሔር፣ ኣብታ ነፍሲ ትበሃል እግዚኣብሔር ንስኻ ከም ዝደለኻን ከም ዝፈቐድካን ክትትንክፎ ብስም የሱስ እጽሊ ኣለኹ። ስለ ኩሉ ነገር የመስግነካ ኣለኹ። ስለ እዞም ብሩኻት ቅዱሳን ኣብ ማእከሎም ስለ ዝገበርካኒ የመስግነካ። ብስም የሱስ ጸሊና፣ ኣሜን። ደው ኢልኩም ከለኹም ካብ ቃል ኣምላኽ ሓጻር ከንብብ እየ እሞ ብዙሕ ኣይሕዘኩምን እየ። ሎማዓንቲ ንመሃራ ትምህርቲ ትንቢት ኣንባቆም እያ። እግዚኣብሔር ኣብ ውሽጠይ ዘሕደሮ ኣብ ትንቢት ኣንባቆም ዘሎ እዩ። ምዕራፍ 2 ቁጽሪ 20 ዘላ። እንዳሓለፍና እንዳዘለልና እንዳዘለልና ኢና ክነንብቦ። ግን እቲ ምዕራፍ ኩሉ ሰለስተ ምዕራፍ እዩ ዘለዎ። ኩሉ ክንሪኦ ይንኽእል ኢና ግዜ ስለ ዝሓፅረና ማለት እዩ። ትንቢት ኣንባቆም ምዕራፍ 2 ቁፅሪ 20 ዘላ ማለት እዩ። እስኪ ተኽኢልኩም ዓው ኢልና ብሓደ ንበላ። ግናኸ እስኪ በሉ፣ እግዚኣብሔር ኣብ ቅዱስ መቕደሱ እዩ፣ ኩላ ምድሪ ኣብ ቅድሚኡ ስቕ ትበል። ደስ ኣይብለኩምን? ኮፍ በሉ፣ ጎይታ ባርኽኩም። ብዙሕ ግዜ ደቂ ሰባት ንሓቶም ሕቶታት ኣለዉ። ይሽግረና፣ ካብ ዓቕምና ንላዕሊ ይኾነና፣ ይብርትዐና፣ ነገራታት ኩነታት ምስ በርትዐና ሓደ ንሓቲ ሕቶ፣ ስለምንታይ እግዚኣብሔር እንታይ ኮይነ እየ ከም ዝኸውን ዘሎ? ኣነስ ንዓኻ የምልኸካ ይሰግደልካ ኣለኹ፣ ግን ስለምንታይ እዩ ከምዚ ዝኸውን ዘሎ ንብል ማለት እዩ። ውግእ፣ ወረ ውግእ፣ ዜና ክፍት መሰበልና ጭከና ናይ ሰብ ንርኢ፣ ሕማቕ ዝኾነ ነገራት ንርኢ። ሕጂ ምስ ረኣናን ምስ ተመልከትና እንታይ ንብል? እግዚኣብሔር ኣበይ ኣለኻ ንብል። ነቢ ኣንባቆም ፍሉይ ዝገብሮ ካብ ኩሎም ነቢያት ዝነበሩ ብሉይ ኪዳን፣ ነቢያት እንታይ እዮም ዝገብሩ? ካብ እግዚኣብሔር መልእኽቲ ተቐቢሎም መጺኦም ሲ ነቲ ሰብ የተሓላልፉሉ ማለት እዩ። ነቢ ኣንባቆም ግን ከምኡ ኣይገበረን። ፐርሰናል ወይ ከዓ ግላዊ ዝኾነ ሕቶን መልስን ምስ እግዚኣብሔር ዝገበረ ነቢ እዩ ማለት እዩ። እዚ ታሪኽ እዚ ናይ ኣንባቆም ክርድአና፣ ከም ትፈልጥዎ ናይ ታሪኽ እስራኤል መጀመርያ ንጉስ ዝነበረ መን እዩ? መን እዩ ንጉስ ነይሩ መጀመርያ ናይ እስራኤል? ሰሎሙን፣ ይቕረታ፣ ሳኦል። ሳኦል ክንደይ ዓመት ነጊሱ? 40 ዓመት ነጊሱ። ብድሕሪኡ ዝመጸ መን እዩ? ዳዊት። ዳዊት ድማ 40 ዓመት ነጊሱ። እንደገና ሰሎሙን ምስ መጸ ወዱ ድማ 40 ዓመት ነጊሱ። ሓንቲ እስራኤል እያ ነይራ። ሰለስቲኦም ንጉስ ኮይኖም ክመርሕዋ ከለዉ ሓንቲ እስራኤል እያ ነይራ። ድሕሪ ሰሎሙን ግን ኣብ ክልተ ተመቒሉ ጥራሕ እዩ ዘለዋ። ቀዳመይቲ ነገድ እንታይ እያ? ይሁዳ። ካልኣይቲ ድማ ቢንያም። እቶም ካልኦት 10 ነገዳት ግን ኣበዮም ኣትዮም? ኣብቲ ሰሜናዊ እስራኤል እዮም ኣትዮም። ሕጂ ካብ ይሁዳ 19 ንጉሳት ነይሮም ኣብ ብሉይ ኪዳን። ሓንቲ ግን ንግስቲ ነይራቶም ማለት እዩ። ካብ እስራኤል ድማ 19 ንጉሳት ነይሮም። ካብዞም ኩሎም ንጉሳት ኣዝዩ ዘገርመካ መለክዒ ናይ ንጉስ ገይሩ ዘቆሞ እግዚኣብሔር መን እዩ ነይሩ? ዳዊት እዩ ነይሩ። መለክዒ ናይ ነቢያት መን እዩ? ሙሴ እዩ። መለክዒ ናይ ነጋውስ ከ መን እዩ? ዳዊት እዩ። ኣዝየ ዝፈትዎ ድሕሪ ዳዊት ኣነ ኣዝየ ዝፈትዎ ንጉስ መን እዩ እንተልኩም ኣብ ይሁዳ ዝነበረ ዮስያስ ዝተባህለ ንጉስ ኣሎ። ብጣዕሚ ዘደንቐኒ ንጉስ እዩ እዚ ንጉስ እዚ። እዚ ክፍሊ እዚ በይ ንረኽቦ ኣብ ካልኣይ ነገስ ምዕራፍ 22፣ ምዕራፍ 23፣ ኣብ ካልኣይ ዜና መዋእል ድማ ምዕራፍ 34፣ ምዕራፍ 35 ኢና ንረኽቦ እቲ ታሪኽ ማለት እዩ ጠቕላላ። ሕጂ ነቢ ኣንባቆም ክዛረብ ከሎ እቲ ድሕረ ባይታ እቲ ታሪኽ ክገልጸልኩም እንታይ ኮይኑ? እስኪ ካልኣይ ነገስ እሞ ንዑናይ ምሳይ ካልኣይ ዜና መዋእል ምዕራፍ 35 ካብ ቁፅሪ 20 ጀሚርና ከነንብቦ ኢና። እንታይ ከም ዝኾነ እቲ ታሪኽ ክርድአና፣ ንምንታይ ነቢ ኣንባቆም ከምኡ ኢሉ ተዛሪቡ ክርድአና ማለት እዩ። ካልኣይ ዜና መዋእል ምዕራፍ 35 ካብ 20 ክጅምሮ እየ። ዮስያስ ኣዝዩ ዘገርም ንጉስ እዩ ነይሩ። እግዚኣብሔር ኣዝዩ ዝተሓጎሰሉ ንጉስ እዩ። ወዲ 8 ዓመት ምስ ኮነ እዩ ንጉስ ኮይኑ ማለት እዩ። ኣይገርመኩምን? እቲ ዝነኣሰ ንጉስ ካብ መጽሓፍ ቅዱስ ብሉይ ኪዳን ሓደ ዮስያስ እዩ። ወዲ 8 ዓመት ከሎ እዩ ንጉስ ኮይኑ ማለት እዩ። ኣብዚ እንታይ ኮይኑ? ኣብቲ መወዳእታ ዘመን ናይ ንግስነቱ ረኣይዋ ቁፅሪ 20 ንኺድ። ድሕሪ እዚ ኩሉ ዮስያስ ነቲ ኣብ ቤት መቕደስ ምስ ኣዳለዎ ኔኮ ንጉስ ግብፂ ኣብ ከርከምሽ ጥቓ ኤፍራጥስ ክዋጋእ ተላዕለ። ዮስያስ ከኣ ክገጥመሉ ወፀ። ንሱ ግና ልኡኻት ሰዲዱ በሎ፣ ኣታ ንጉስ ይሁዳ ምሳኻ እንታይ ኣሎኒ? ናብታ እትዋጋእኒ ዘላ ቤት ደኣ እየ እምበር ሎሚ ኣይናባኻን እየ ዝመጽእ ዘለኹ። ኣምላኽ ድማ ክቕልጥፍ ኣዚዙኒ እዩ። ንሱ ከየጥፍኣካስ ምስቲ ምሳይ ዘሎ ኣምላኽ ምቅዋምካ ግደፎ። ዘገርም ቃል እዩ። ረኣይዎ እሞ እንታይ ኢልዎ? ንሱ ከየጥፍኣካሲ ምስቲ ምሳይ ዘሎ ኣምላኽ ምቅዋምካ ግደፎ። ዮስያስ ግና ገጹ ካብኡ ኣይመለሰን። እረ ምስኡ ክዋጋእ ደኣ ክዳውንቱ ለወጠ። ነቲ ካብ ኣፍ ኣምላኽ ዝወፀ ዘረባ እኳ ኔኮ ኸዓ ኣይሰምዖን። ኣብ ለሰ መጊዶ ድማ ክዋጋእ መጸ። እቶም ወርወርቲ ኸዓ ንንጉስ ዮስያስ ወግእዎ። እቲ ንጉስ ድማ ንገላውኡ ብርቱዕ ተወጊኤ እየ እሞ ካብዚ ኣውፅኡኒ በሎም። ሽዑ እቶም ገላውኡ ካብቲ ሰረገላ ኣውሪድዎ፣ ኣብቲ ዝነበሮ ካልኣይ ሰረገላ ኣሕለፍዎ፣ ናብ ኢየሩሳሌም ከኣ ኣብጽሕዎ። ሞተ ድማ ኣብ መቓብር ኣቦታቱ እውን ተቐብረ። ብዘለዉ ይሁዳን ኢየሩሳሌምን ከኣ ንዮስያስ ሓዘኑሉ። ኤርምያስ ድማ ንዮስያስ ኣልቀሰሉ። ኩሎም መዘምራን ሰብኡትን ኣንስትን ከኣ ክሳዕ ሎሚ ኣብ መልቀሶም ብዛዕባ ዮስያስ ይዛረቡ ኣለዉ። እዚ ድማ ኣብ እስራኤል ንስርዓት ገበርዎ። እንሆ ኸዓ ኣብቲ መጽሓፍ ልቕሶ ተጻሒፉ ኣሎ። እቲ ዝተረፈ ናይ ዮስያስ ነገርን እቲ ከምቲ ኣብ ሕጊ እግዚኣብሔር ተጽሒፉ ዘሎ ናይ ለውሃት ተግባሩን እቲ ቀዳማይን ዳሕራይን ነገሩ ድማ እንሆ ንሱ ኣብ መጽሓፍ ነገስታት እስራኤልን ይሁዳን ተጽሒፉ ኣሎ ብለና። ዮስያስ እንታይ ገይሩ? ንጉስ ግብፂ መጺኡ ኔኮ ዝበሃል ንጉስ ብኡ ክሓልፍ ደርዩ ምስ ካልእ ክዋጋእ ኢሉ እዩ ብኡ ዝሓልፍ ነይሩ። ሕጂ እንዳሓለፈ ከሎስ ንጉስ ዮስያስ ድማ ምስኡ ክዋጋእ ዝመጸ ድዩ መሲልዎ ኣይፈልጥን። እዋ ናብዚ ገጽካ ትመጽእ ኣለኻ፣ እግዚኣብሔር ምሳይ ዘሎ ከየጥፍአካስ ተጠንቀቕ ኣባህሉ ብጣዕሚ እዩ ዘገርም። እግዚኣብሔር ከየጥፍአካሲ ተጠንቀቕ። ንጉስ ግብፂ ድማ ንዓኻ ምሳኻ ክዋጋእ ኣይኮንኩን፣ ኣነ ብኡ እየ ዝሓልፍ ዘለኹ እሞ ምሳኻ ክዋጋእ ኣይኮነን ዕላማ ይብሎ ማለት እዩ። ኖ፣ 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 ክዋግአካ ኢሉ ይዋግኦ። ንጉስ ነስያስ መውት። ምስ ሞተ እንታይ ይኸውን? እዚ ንጉስ ኔኮ ዝበሃል ሓደ፣ እንግሊዝኛ ክጥቀም ተፈቒድኩምለይ፣ ፓፔት ንጉስ ዝበሃሉ ኣለዉ። እንታይ ማለት እዮም? ከም መልክዕ ንጉስ ተኣሎም ዝቕመጡ እምበር ብኻሊኦም ዝምርሑ ማለት እዩ። ሓደ ቀሚጡሎም ይኸይድ። እዚ ንጉስ እዚ ተመሊሱ መጺኡ ተረኣዮ ኢዮኣቂም ይበሃል። እዚ ኢዮኣቂም ንጉስ ግን ኣዝዩ ብልሹ ንጉስ እዩ። ብጣዕሚ ሕማቕ ዝኾነ ንጉስ እዩ ነይሩ ማለት እዩ። ከም ድላዩ ኸዓ ዝኸውን ነይሩ። ሕጂ ኣምባቆም ብኸምኡ ይዛረብ ዘሎ ማለት እዩ። እዚ ንጉስ እዚ ነቲ ዓዲ ናይ ይሁዳ ዝነበር፣ ናይ ይሁዳ ነገረሲ፣ ናይ እግዚኣብሔር ነገራት፣ ነገረ እግዚኣብሔር ኩሉሲ እንዳጥፍኦ ኸይዱ። ንጽረተ ሰማያዊ ዝበሃል ነገር፣ እቲ ሕግታት ናይ እግዚኣብሔር፣ እቲ ጸዳል፣ እቲ ግርማ፣ እቲ ክብሪ ናይ እግዚኣብሔር፣ እቲ ሕጊ እቲ ዮስያስ ዝገበሮ ገዲፉሲ ከም ድላዩ ክገብር ሰብ ገዲፍዎ። ሕጂ ኣምባቆም፣ ናይ ኣምባቆም መጽሓፍ ካብዚ እዩ ተበጊሱ ተጻሒፉ ማለት እዩ። ኣምባቆም ሰለስተ ምዕራፍ ኣለዎ። እቲ ዝገርመኩም ሓሙሽተ ክፍልታት ጥራሕ እዩ ዘለዎ። ሓጺር መጽሓፍ እዩ። ቀዳማይ ሕቶ ናይ ኣምባቆም እዩ። እቲ ካልኣይ መልሲ ናይ እግዚኣብሔር እዩ። እቲ ሳልሳይ ሕቶ ናይ ኣምባቆም፣ እቲ ራብዓይ መልሲ ናይ እግዚኣብሔር፣ እቲ ሓምሻይ ድማ መዝሙር ምስጋና ወይ ከዓ ጸሎት፣ ሂም ዝበሃል ወርሺፕ ንኣምላኽ ዝሃቦ ኣምባቆም ማለት እዩ። ሕጂ እቲ መጀመርያ ኣምባቆም እቱ ክንብል ከለና ንረኣያ። ትንቢት ኣምባቆም ምሳይ ንዑናይ፣ ገጽ 900 እያ ዘላ። ትንቢት ኣምባቆም መጀመርያ እቱ ክንብል ከለና እንታይ ይገብር ኣምባቆም? ትሕትኡ ንርኣዮ። ቁጽሪ 1፣ ምዕራፍ 1 ቁጽሪ 1 ክሳዕ 4 ከንብባ እየ ማለት እዩ። ነቢይ ኣምባቆም ዝረኣዮ ጾር እዚ እዩ። ኦ እግዚኣብሔር፣ ንስኻ ከይሰማዕካንስ ክሳዕ መኣስ ከእዊ እየ? ኣነ ዓመፅ ኢለ ናባኻ ኣእዊኹ፣ ንስኻ እውን ኣየድሓንካንን። ስለምንታይ ኣበሳ እተርእየኒ? ንስኻስ ሕሰም እትጥምት፣ ምዝራፍን ዓመፅን ኣብ ቅድመ እዩ። ባእስን ክርክርን፣ እታ ክርክር ትብል ዘላ ግጭትን ክትርጎም ትኽእል እያ፣ ይለዓል ኣሎ። ስለዚ ሕጊ ደኺሙ፣ ፍትሒ እውን ከቶ ኣይወፀን። እቲ ረሲ ነቲ ጻድቕ ከቢብዎ እዩ እሞ፣ ስለዚ ፍርዲ ቀኒኑ ይወፅእ ኣሎ ይብል ማለት እዩ። ሕጂ ኣምባቆም ንእግዚኣብሔር ዝዛረቦ ዘሎ ብዛዕባ ገዛ ርእሱ፣ ኣነ ከም ዝደሊ እየ እግዚኣብሔር፣ እንታይ ደኣ ከምዚ ኮይነ ኣይኮነን፣ ብዛዕባ እታ ሃገሩ እዩ ዝዛረብ ዘሎ። ኣብታ ሃገር ዝሪኦ ዘለኹ ሲ ዓመፃን ዘይፍትሕን እዚ ግፍዕን ሕማቕ ነገርን ይካየድ ኣሎ። ስለምንታይ ስቕ ኢልካ ትርኢ እግዚኣብሔር? ንዓይ ከኣስ ንምንታይ ኢኻ ዘይፍትሒ ነገር ተርእየኒ ዘለኻ? ኢልዎ ማለት እዩ ኣምባቆም። እዚ ምስ በሎ መልሲ ዝተጸበየ ኣምባቆም እንታይ ተጸቢ ነይሩ? ዋ፣ መጽአ ኣነ ክወርድ እየ፣ ወሪደ ድማ ሕጂ ስጉምቲ ክወስድ እየ፣ ሓደ ነገር ክገብር እየ። እቲ ኪዳነይሲ ምስ እስራኤል ዘለኒስ ኣይገደፍክዎን ክብሎ እዩ ተጸቢዎ። እግዚኣብሔር ግን ረኣይዎ። እግዚኣብሔር ዝመለሶ መልሲ ቁጽሪ 5 ክሳብ 11። እንተ ነገርኩኹም እኳ ዘይተኣምንዎ ግብሪ ብመዓልትታትኩም እገብር ኣለኹ እሞ፣ ኣብ ማእከል ኣህዛብ ረኣዩን ጠምቱን ተገረሙ ተደነቑን። እንሆ ዘይናቶም መናበሪ ክወርሱ ኣብ ስፍሒ ምድሪ ዝኸዱ መረርትን ፍጡናትን ህዝቢ ከለዳውያን ከተስየ። ከለዳውያን ማለት ባቢሎን ማለት እዮም። ንሳቶም ዘፍርሁን ደሰንብዱን እዮም። ፍርዶም ክብረቶም ካባታቶም ይወፅእ። ኣፍራሶም ካብ ነብሪ ይቕልጥፋ፣ ካብ ተኹላ ምሸት ይፈጥኑ። ፈረሰኛታቶም ይዝርግሑ፣ ፈረሰኛታቶም ካብ ርሑቕ ይመጹ። ከምቲ ናይ ምብላዕ ዝቕልጥፍ ንስሪ ይነፍሩ። ኩላቶም ክዕምፁ ይመጹ። ትምኒት ገጾም ናብ ቅድሚኦም እዩ። ከም ሑጻ ዝምብዝሖም ይማርኹ። ንነገስታት የላግጹሎም፣ መሳፍንቲ ኸዓ መስሓቂ ይኾንዎ። ብኹሉ ዕርድታት ይስሕቁ፣ መሬት ይእክብ ይወስዶ ኸዓ። ሽዑ ከም ንፋስ ይሓልፍ፣ ንኽንየው ይሓልፍ፣ በዳሊ ኸዓ ይኸውን፣ ሓይሉ ድማ ኣምላኹ እዩ። እግዚኣብሔር ዝሃቦ መልሲ፣ "እስኻ ብዛዕባ ይሁዳ ጥራሕ ትሓስብ ኣለኻ። ኣነ ኢንተርናሽናል እየ ዝሓስብ። እስኻ ብዛዕባ ናሽናል ሃገርካ ጥራሕ ትሓስብ። ኣነ ብዛዕባ ዓለም እየ ዝሓስብ ዘለኹ።" ዝገርመካ፣ እዚ ኣገሪምካ ኣሎ ንይሁዳ ክቐጽዓ ምዃነይ ብባቢሎን መንግስቲ ኣገሪምካ። ዘገርም ነገር፣ ብኣ ጌረስ ክቐጽዓ እየ፣ ብባቢሎን መንግስቲ ጌረሲ ንይሁዳስ ክቐጽዓ እየ ይብሎ ማለት እዩ። ዋ፣ ሕጂ ኣምባቆም ግር ብሎ። ኣንታ እግዚኣብሔር፣ ንሕና ስወ በደለኛታት ኢና፣ ንብድል ኢና። ይሁዳ ብጣዕሚ ሕማቕ እያ ነይራ። ሽዑ ከም ዝበልኩኹም እቲ ንጉስ ኢያቂም ሕማቕ ስለ ዝነበረ ኣባላሽዋ ይተዓደ ማለት እዩ። ሕማቕ ኢና፣ ግን በቶም ካባና ዝገዱ ጌርካሲ ትቐጽዐና ኣለኻ። እዚስ ፍትሒ ድዩ? ኢሉ ይሓቶ ኣምባቆም። ከመይ ጌርካ ፍትሒ ትብሎ? እቶም ከለዳውያን እኮ ሓይሎምሲ፣ በቃ ኣምላኾምሲ ሓይሎም እዩ። ፍጡናት ፈረሰኛታት ኣለዎም፣ ብሓይሎም ዝምክሑ፣ ትዕቢተኛታት፣ ጣኦት ዘምልኹ፣ ሕማቕ ዝገብሩ፣ ካባና ዝገደዱ ጌርካስ ከመይ ጌርካ ኢኻ ነቲ ዝመረጽካዮ ህዝቢ፣ ነቲ ኪዳነይ ዝበልካዮ ህዝቢሲ ትቆጽዖ? ቀላል ሕቶ ኣይኮነትን። እግዚኣብሔር ግን እግዚኣብሔር ይመስገን መልሲ ኣለዎ ንኹሉ ማለት እዩ። እንታይ ይብሎ? ናትካ ስራሕ፣ ሕጂ እታ ርእስተይ ክበኩም፣ ልዑላዊነት ናይ እግዚኣብሔርን ሓላፍነትን ናይ ሰብን እያ ኣርእስተይ። ኩሉ ግዜ እዚአን ብሓደ ክኸዳ ኣለወን። ሕጂ እግዚኣብሔር እንታይ ኢልዎ? ዘይተረድአካ ነገር ኣሎ። ምዕራፍ 2 ንኺድ ሕጂ። ምዕራፍ 2 ነዛ ሕቶ እዚኣ እንደገና እግዚኣብሔር መልሲ ይህቦ ማለት እዩ። ምዕራፍ 2 ቁጽሪ 1፣ ብዛዕባ እቲ ክትዐይ ንሱ እንታይ ከም ዝዛረበንን ኣነ እንታይ ከም ዝመልሰሉን ተጠንቂቐ ክርእስ ኣብቲ መሐለወይ ደው ክብል ኣብ ልዕሊ ግንቢ እውን ክቐውም እየ። መብዛሕትና ንእግዚኣብሔር ዘይተረድአና፣ ዝጸገመና፣ ዘሸገረና ሕቶ ዶ ንሓቶ? ድሓር ንሕለል። ተሓሊልና ሓደ ሓደ ግዜ እንታይ ንኸውን? ንገድፎ። ገዲፍናዮ ካልእ ሕቶ ከዓ ነምስእ። ሕቶ ግን ኣይተመለሰን። እንደገና ከዓ ንደግም። ከምዚ ክንከውን ንኽእል ኢና። ገሌና እውን ከምኡ ክንገብር ንኽእል ኢና። እዚ ኣምባቆም ግን ስጋዕ መልሲ ዝረክብሲ ኣብታ መሐለውየሲ ኣይክኸይድን እየ ኢሉ። ድሓር እቲ ነጥቢ ክንሪኦ ኢና እንታይ ንምሃር ካብ ኣምባቆም ማለት እዩ። ኣብ መሐለውየይ ደው ኢለ ካብቲ መሐለውየይ ከየልገሱ እስኪ እቲ ሕቶይሲ ኣየቋርፆን ይብሎ ማለት እዩ። እዚ ምስ በሎ ናይ ሰብ ሓላፍነት ናይ እግዚኣብሔር ልኡላዊነት እያ ተርእስትና። ቁፅሪ 4 ረኣይዋ። እንሆ ነፍሱ ተነፊሓ ኣብኣ እውን ዘይቅንዕቲ እያ፣ ጻድቕ ግና ብእምነቱ ይነብር። ናይ እግዚኣብሔር ስራሕ ኣሎ፣ ናትካ ስራሕ ጥራሕ ግበር፣ ኣብ ዘይምልከተካ ኣይትእቶ ኢልዎ ማለት እዩ። ልኡላዊነት ናይ እግዚኣብሔር እምበኣር ኣብቲ ልኡላዊነት እግዚኣብሔር ኣቲና ፍርዲ ክንገብር ከንሕልፍ ኣይፈቕደልናን እዩ። እንታይ ኢልዎ? ጻድቕ ግና፣ ኣጆኹም፣ ብእምነት፣ ብህይወት፣ ኣብቲ ህይወት ሲ ብእምነቱ እዩ። ሕጂ እንታይ እዩ? ብዛዕባ ምድሓን ኣይኮነን ዝዛረብ ዘሎ። ምድሓን ብምንታይ እዩ ዝርከብ? ብእምነት ብኢየሱስ ክርስቶስ ጥራሕ ብምቕባል እዩ ዝርከብ። እዚ ግን ዝኣመነ ሰብ ኣምባቆም ኣማኒ ዲ ይኮነ? ኣማኒ ዲ ይኮነ? ኣማኒ። እቲ ህይወትካ ብምሉኡ ሲ ብእምነት ኢኻ ትነብር ኢልዎ። ናትካ ስራሕ ሲ ብእምነት ምንባር ጥራሕ እያ። እትኻ ተዋሂባትካ ዘላ ሲ ብእምነት ንዓይ ኣሚንካ ምንባር ጥራሕ እያ ይብልዎ ማለት እዩ። ተቐዳመይቲ ሕጂ ናይ ደቂ ሰባት ክገብርዋ ዘለዎም ኣብ ህይወቶም ሙሉእ ንእግዚኣብሔር ኣሚኖም ትራስት ገይሮም ንእግዚኣብሔር ተወኪሎም ክነብሩ ጥራሕ እዩ ዘለዎም። እንታይ ዝብል ኣብ ኢሳያስ 40:29 እንታይ ዝብል? ንሰነፍ ግና እንታይ ይገብር? ብርትዐ ይህብ። ነቶም ድኹማት እንታይ ይገብር እግዚኣብሔር? ብርትዐ፣ ሓይሊ ይህብ። ስለዚ ኣብ እግዚኣብሔር ተወኪሉ ኣሚኑ ጥራሕ ሰብ ክነብር ዘለዎ። ጫውጫው ተሰምዐ፣ ተርሞይል ተኾነ፣ ውግእ ወረ ውግእ ተሰምዐ፣ ከምዚ ተኾነ፣ ከምዚ ተኾነ፣ ጻድቕ ኣብ መሐለዊኡ ኮይኑ እንታይ ዝገብር? ብእምነት ብህይወት ይነብር። ሕጂ ተቐዳመይቲ መልሲ እዚኣ እያ። ተኻለይቲ ድማ መልሳ እንታይ ኢልዎ? እንታይ ይብሎ? ተኻለይቲ ስራሕ ናትካ ኸዓ እንታይ እያ ኢልዎ? ኣብ ቤት መቕደስ እግዚኣብሔር ከም ዘሎ ፈሊጥካ፣ እታ ቁፅሪ 20 ዘላ፣ ምዕራፍ 2 ቁፅሪ 20 እሞ ንዑናይ፣ ሓንቲ ወይ ዘንበብናያ ክንጅምር ከለና እንታይ ኢልዎ? ግናኸ እግዚኣብሔር ኣብ ቅዱስ መቕደሱ እዩ፣ ኩላ ምድሪ ኣብ ቅድሚኡ ስቕ ትበል። ዘይርድአና ነገር፣ ፈጺሙ ዘይበርሀልና ነገር ክኸውን ከሎ እንታይ ኢና ክንገብር ዘለና? እግዚኣብሔር ኣሎ ኢልና ትሕት ኢልና ስቕ ንበል ማለት ኣብ ሳይለንስ እንታይ ኣሎ? ኣብ ስቕ ምባል እንታይ ኣሎ? ሳብሚሽን ኣሎ። ሳብሚሽን እንታይ ምዃና ትፈልጡ ኢኹም ምሽ? ናብ እግዚኣብሔር ትሕት ኢልካ ንዑ እንዳሰገድካ ስቕ ምባል እንታይ ማለት እዩ ዝመስለኩም? እዋዕ፣ እዚ እግዚኣብሔር እንተ ኮይኑ እዩ ደይሰርሕ ኢልካ ዋዕዋዕ ደይ ምባል። እንታይ ምግባር? ስቕ ምባል፣ ስኽን ምባል። ንምንታይ ኢልዎ? እግዚኣብሔር ኣምላኽ ኣብ ምንታይ ኣሎ? ኣምላኽ ኣሎ፣ ኣብ ዙፋኑ። ሓቂ እግዚኣብሔር ኣበይ ኣሎ? ኣብ ዙፋኑ ኣሎ። ስለዚ ከምዚ ተኾነ፣ ከምቲ ተኾነ ናትና ስራሕ እንታይ እዩ? እግዚኣብሔር ኣብ ዙፋኑ ስለ ዘሎ ከሳግረኒ እዩ። እግዚኣብሔር ኣብ ዙፋኑ ስለ ዘሎ ክንሓልፎ ኢና። እዚ እግዚኣብሔር ኣብ ዙፋኑ ስለ ዘሎ ክንሰግሮ ኢና እንዳበልና ክንወፅእ እዩ ዝደልየና ማለት እዩ። እቲ ጫውጫው ምባል ኣብ ቅድሚ እግዚኣብሔር እንታይ እዩ ዝገብረና? ቀሊል፣ ረዚን ዘይኮነስ ቀሊል ሰብ እዩ ዝገብረካ ማለት እዩ። ምኽንያቱ እግዚኣብሔር ኣሎ ኢልካ ኣሚንካሲ እንታይ ምግባር? ጫውጫው ዘይኮነ ከማ እንድያ ትብል ዘላ። ኣብ ቤት መቕደስ ከም ዘሎ፣ ኣብ ዙፋኑ ከም ዘሎ ፈሊጥካስ እንታይ ግበር ኢልዎ? ስቕ፣ ምድሪ ኩላ ኢልዎ። ሓንቲ፣ ሓደ ሰብ ኣይኮነ እዩ። ምድሪ ኩላ ኣብ ቅድሚኡ እንታይ ትግበር? ስቕ ትበል ኢልዎ። ብጣዕሚ ዘገርም እዩ። ዘገርም እዩ። እታ ሳልሰይቲ ድማ ዝገበራ ምዕራፍ 1ን ምዕራፍ 2ን እቲ ሊትሬቸር ወይ ከዓ እቲ ስነ ጽሑፍ ናይቲ መጽሓፍ ተንቢብኩሞስ ምስ ተገረሙ። ኣብ ምዕራፍ 3ስ ካልእ መጽሓፍ ድየ ዘንብብ ዘለኹ ዋላ ናይ ኣምባቆም እየ ዝጽሕፍ ዘሎ፣ ዘንብብ ዘለኹ ኢኻ። ዘገርም እዩ። ብሕቶ ጀሚሩስ ድሓር ብምንታይ ይውድእ? ብምስጋና ይውድእ። ብሕቶ ጀሚሩስ ብምንታይ ወዲኡ? ብእልልታን ብምስጋድን ንእግዚኣብሔር ይውድእ ማለት እዩ። ሕጂ ካብ ቁፅሪ 16 ንጀምራ። ምዕራፍ 3 ቁፅሪ 16 ጀሚርና ነንብባ። ቅልጥፍ ቅልጥፍ ዝብል ስለ ዘለኹ ግዜ ስለ ዘየለ ሓፃር እየ ዝገብራ ማለት እዩ። እንታይ ኢሉ? ሰማዕኩ፣ ከብደይ እኳ ኣንቀጥቀጠ፣ ከናፍረይ በቲ ድምፂ ኣንፈጥፈጠ፣ ቁንቁነ ኣብ ኣዕፅምተይ ኣተወ። በታ መዓልቲ ጸበባ ኸዓ ነቲ ህዝብስ ዝገጥመሉ ክሳዕ ዝመጽእ ትም ኢለ ክጽበ ክሳዕ ታሕተይ ኣንቀጥቀጥኩ። ኦም በለስ፣ እስኪ በልዋ ምሳይ፣ ኣይክትዕንብብን፣ ኣብ ኣታኽልቲ ወይኒ ፍረ ኣይክህሉን፣ ፍረ ኣውሊዕ ክጠልም፣ ግርሁ ምግቢ ኣይክህብን እዩ። ኣባጊዕ ካብ ደንበ ክጠፍኣ፣ ኣሓውን ኣብ ደንቤታት ክሰኣና እየን። ኣነ ግና፣ እስኪ ዓው ኢልና እዚኣ፣ ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ። እልልታ እስኪ ነዚ ጎይታ እግዚኣብሔር ይመስገን። እልልታ፣ ጎይታ ይባረኽ። ኣነ ግና፣ ሕጂ እንታይ ኢሉ መስለኩም? እቲ ዝረአ ዘሎ ዘይርድአኒ ክኸውን ይኽእል እዩ። ኦም በለሲ ፍረ ክትህብ እዩ ዝግባእ። ፍረ ኣይሃበትን። ኦኬ። ኣነ ግን ብእግዚኣብሔር ከምዚ ይኹን ከምቲ ይኹን ብእግዚኣብሔር እንታይ ክኸውን እየ ዝደሊ ኢሉ? ክሕጎስ፣ ባህ ክብለኒ። ምስ እግዚኣብሔር ምስ ትኸውን ኣብ እግዚኣብሔር ዘሎ ሓጎስ፣ እዋእ፣ መወዳእታ ይብል። ኣስተማቒርኩሞ ዶ ትፈልጡ ናይ እግዚኣብሔር ሓጎስ? ናይ እግዚኣብሔር መንፈስ ዳህሲስኩምሲ ሕጉስ ዝበልኩምሉ ሰዓታት ብዙሕ ኣሎ፣ ሓቀይ? እንታይ መስለኩም? ምስ እግዚኣብሔር ክትውዕል ከለኻ፣ ምስ እግዚኣብሔር ክትላዘብ ከለኻ፣ ምስ እግዚኣብሔር ከተዕልል ከለኻ፣ ሓደ ናይ መንፈስ ቅዱስ ፍረ ሓጎስ እዩ ውሽጥኻ ዝልእኽ። ሕጂ እንታይ ኢሉ? ከምዚ ይኹን ኣብ ጫውጫው ይሃሉ፣ ኣብ ድነ ሞት ዋላ ተኸድኩ፣ ዋላ ከምዚ ተኾነ፣ ዋላ ከምቲ ተኾነ፣ ማዕበል ተዓፈረ፣ ከምዚ ተኾነ፣ ኣነ ግና ብእግዚኣብሔር ባህ ይብለኒ። ቀጽልዋ ሕጂ። ድሓር ቀጺላ ዘላ፣ እግዚኣብሔር እቲ ጎይታ ሓይለይ እዩ፣ ንሱ ነእጋረይ ከም ናይ እራብ ይገብረን፣ ኣብቲ በሪኽ ቦታይ እውን ከመላልሰኒ እዩ። ንመሪ ጌታ መሰንቁ። ኣብ መዝሙሩ ኣትዩ፣ መጀመርያ ብሕቶን ብጥርዓንን ጀሚሩ። ሕቶ ኣለኒ እግዚኣብሔር፣ ኣባኻስ ሕቶ ኣለኒ ዝበለ፣ ሕጂ ግን ብምንታይ ጀሚሩ? እታ መሰንቆ ልዒልዋ። ከምኡ እዩ ዝገብረካ እግዚኣብሔር። ሕቶታት ዝምልስ ኣምላኽ እዩ ዘለና። ምስ ሓተትናዮ ሲ ከምዚ ጸማም እዝኒ ገይሩ ሲ ኣይሰምዐካን እየ ዝብል ኣይኮነን ዘለና። ግን ሓሙሽተ ነጥብታት ጥራሕ እየ ካብዚኣ ዝወስድ ኣነ ማለት እዩ። መጀመርያ ንእግዚኣብሔር ሕቶ ክንሓትት ይፍቀደልና እዩ። ተዳግር ኢልኩም ወይ ይፍቀደና ኣሕዋት። ሕቶ ተሓትታና ግን እንዳኽበርና ኢና ንሓቶ። ከምዚ ኣዘራርባ ኺድ ክትብሉ ከለኹም ሲ ኣብ ሓደ ፕሬዚደንት ተተዓዲምኩም ከይድኩምስ ከም ድላይኩም ትዛረብዎ ዲኹም? ዋላ እቲ ዘረባኻ፣ ዋላ እቲ ክዳንካ፣ ዋላ እቲ ትገብሮ፣ ዋላ ኮፍ ኣባህላኻ ኢኻ ትቕየር። ሓቀ? ከምኡ ዶ ኣይኮነ? ሓቂ ተዛረቡ። ከምኡ ይኮነ? ንጉስ ነገስታት ክትረክብ ከለኻ ኸ? ናይ ነጋውሲ ንጉስ እግዚኣብሔር ክትዛረቡ ከለኻ ከም ድላይካ ይዛረቡን ኢኻ ማለት እዩ። እንዳኸበርካ ኢኻ ትዛረቡ፣ ትሕት እንዳበልካ። እስኪ ንዑናይ ቁፅሪ 12 ረኣይዋ። ሕቶ ክሓትት ከሎ ንእግዚኣብሔር እንዳኸበረ እዩ ዝሓቶ ነይሩ። መጀመርያ ንወስዳ እዚኣ እያ። ምዕራፍ 1 ቁፅሪ 12 ረኣይዋ። እንታይ ትብል? እንዳኸበሮ፣ "ኦ እግዚኣብሔር ኣምላኸይ" እንታይ ኢልዎ ሽዑ? "ቅዱሰይ፣ ካብ ጥንቲ ንስኻ ዶ ኣይኮንካን? ንሕና ኣይንመውትን። ኦ እግዚኣብሔር ንፍርዲ ኣንበርካዮም፣ ኣታ ኸውሒ ንመቕጻዕቲ ሰረትካዮም።" እንታይ ብምባል ይዛረብ ዘሎ? ንስኻ ቅዱስ ኢኻ፣ ይፈልጥ እየ። ኣዒንትኻ ጽሩያት እየን፣ ሕማቕ ክሪኣ ከም ዘይክእላ ይፈልጥ እየ። ንስኻ ጽቡቕ ጥራሕ ኣባኻ ከም ዘሎ ይፈልጥ እየ። ዋላ እኳ ኣነ ተዘይተረድአኒ፣ ንስኻ ግን ከምኡ ምዃንካ ግን ይፈልጥ እየ ኢልዎ። ሕጂ ንእግዚኣብሔር ክንሓቱ ከለና ኣሕዋተይ እንዳኸበርና፣ ከም ድላይካ ዓይነት ምዝራብ ሲ የለን። ዋላ ኣብ ምድሪ ተሪኢኹሞስ እንዳኸበርካ ኢኻ ንሰብ ትዛረቦ። ንሰብ ዋላ ክዛረቦ ከለኻ እንተኸቢርካያስ ንኣምላኽ ግዳ ክንደየናይ። ሕጂ መጀመርያ ሕቶ ፍቀደልና እዩ። ኣተሓትታና ግን ትሕት ኢልና ናይ እግዚኣብሔር ፍርሃት ሃሊና ኢና ንዛረቦ። ክንዛረቦ ከለና ከም ድላይና ንእግዚኣብሔር ክንዛረቦ ኣይፍቀደናን እዩ። እንታይ ማለት እዩ? ከምዚ ድላይና ሓደ ግዜ ስታይ ኢሎምዎ ደቂ ነጎድጓድ ሲ፣ መን እዮም ደቂ ነጎድጓድ ትፈልጥዎም ዲኹም? እዞም ክልተ ብጣዕሚ እዮም ዝገርሙኒ። እንታይ ኢሎምዎስ፣ "ኣንታ ጎይታ፣ ሰማይ ካብ ሓዊስ ሰማይ መጺኡ ሲ ዘይነጥፍኦም" ዝዓይነቱ። ንጎይታስ ሓዊ ካብ ሰማይ ኣምጺኡስ ነቶም ህዝቢ ዘሎስ ከጥፍዎም ተታሒቶም። "እቲ ትብልዎ እኳ ኣይትፈልጡን ኢኹም።" ሕሉፍ ሓሊፎም ከዓ ሓደ ግዜ ከዓ እንታይ ገይሮም መስለኩም? ነዲኦም ልኢኾም ባዕሎም ከዓ "ኣብ የማንካ ዝቕመጥ ሲ መን እዩ?" ኢሎም። ሕጂ ሓደ ሓደ ግዜ ሕቶ ክንሓትት ከለና ምስ መን ንዛረብ ከም ዘለና እንዳፈለጥና፣ እንታይ ማለት እዩ? እንዳሰገድና፣ ኣብ ትሕቲኡ ብርክኽ ኢልና ኢና ንሓቶ ማለት እዩ። እንዳኽበርናዮ ንእግዚኣብሔር ኣኽብሮት እንዳሃብናዮ ሕቶ ይፍቀድ እዩ ማለት እዩ። ሕቶ ክንሓትት ከለና ግን ኩሉ ዓይነት ሕቶ ኢና ንሓትት። ንዓይ ኩሉ ዓይነት ሕቶ ተተሓቱኒ፣ ዋይ፣ ድዒ ዝበዝሕ ኣይምመለስኩምሉ። ፍልጠተይ እንታይ እዩ? ድሩት እዩ። እግዚኣብሔር ግን ፍልጠቱ ዘይውዳእ፣ ጥበቡ ዘይውዳእ፣ ብኣሰር ኣሰር ዘይግመት ስለ ዝኾነ ዝሓተትኩሞ ሕቶ ኣሎ ዝበሃል ንስኻት ዝኸበደ ትብልዎ፣ በቃ እዚስ ፈጺሙ ኦሮማይ መወዳእታ እዩ፣ ክብጻሕ ኣይከኣልን እዩ ዝበልኩሞ ሕቶ እግዚኣብሔር እንታይ ይገብሮ? ይምልሶ እዩ። ደቂ ሰባት ሕቶ ዘይምለስ ኣሎ ኣብዛ ዓለም። ዋላ ኣብ ሕሳብ ኪዱ፣ ዋላ ኣብ ዝተፈላለየ ኪዱ፣ ዘይምለስ ሕቶ ኣሎ። ሓቀይ ከምኡ እንዲ ሓቀይ። ንኣብነት ሕቶ ካብ ዘይምለስ ሓደ፣ ኣብ ሕሳብ እንተኸይድኩምሲ፣ እንታይ ዝበሃል ቁፅሪ ኣሎ? ኣብ ኣልጀብራ እየ ዝብለኩም ዘሎ። ኣልጀብራ ዝበሃል ትምህርቲ ከየበርትዐልኩም ዳ እምበር፣ እንታይ ዝበሃል ትምህርቲ ኣሎ? ፈጺምካ መቒልካዮ ክልቲኡስ ቁፅሪ መጽእ። መቒልካዮስ ክልቲኡስ ኣብ ሓደ ክሳነ ዘይክእል ቁፅሪ ይመጽእ። ሕጂ ነዚ እንታይ ይብሉኻ? መልሲ የብሉን። እዚ መልሲ የብሉን ይብሉኻ። ንእግዚኣብሔር ግን ዝኾነ ዓይነት ሕቶ፣ ኣነስ ከቢዱኒ፣ እግዚኣብሔር ካብ ዓቕመይ ንላዕሊ ኮይኑኒ፣ እንታይ እየ ክገብር? ናበይና ንመጽእ? ከምኡ ክንብል ከለና ናብ ሰብ ኣይኮንናን። ናብ መን ኢና ንመጽእ? ናብ እግዚኣብሔር ኢና ንመጽእ። ኣንባቆም እሱ ስለ ዝተረድኦ እዩ ናብ እግዚኣብሔር መጺኡ። ዳያሎግ ገይሩ ምስ እግዚኣብሔር፣ ዝርርብ ገይሩ፣ ዝርርብ መስሪቱ። ሕጂ መጀመርያ ኣማኒ ዝገብራ እንታይ እያ ማለት እዩ? ጸሎት እያ ዝገብራ ማለት። ጸሎት ክጽሊ ከሎ ንእግዚኣብሔር እናኽበረ ሓቶ። እታ ካልኣይ ዝገብራ ድማ እንታይ እንተ ደኣ ኢልና፣ ብእምነት ብህይወት ምንባር እዩ። ኩሉ ግዜ ኣሕዋተይ፣ እታ እምነት ኣይተቋርጽን እያ። ሓደ ሓደ ሰባት እንታይ ሓቲቶም ነይሮም ሲ፣ ሓንሳእ ምድሓን ምስ ረኸብካስ ብድሕሪኡ ሲ በቃ እታ እምነት ሲ ከም ድላይካ ዶ ትኸውን ዝዓይነት እዩ። እምነት ኩሉ ግዜ እንታይ እዩ ዝኸውን? እንዳዓበየ እዩ ዝኸይድ፣ እንዳዓበኻዮ ትኸይድ ነገር እዩ። እንታይ ኢልዎም ነይሩ ንጎይታ የሱስ ክርስቶስ ነቶም ደቂ መዛሙርቲ? ሓደ ሓደ እዋን ኣብቲ ጃልባ እንዳኸደ ከሎ ማዕበል ምስ መጸ ሲ እንታይ ኢልዎም? ኣቱም ጎደሎ እምነት። ጎደሎ እምነት ተሎ ብዙሕ እምነት ከ ኣሎ ማለት እዩ። ነቲ ናይ 100 ሓለቓ ዝነበረ እንታይ ኢሉ? ኣብ እስራኤል ሲ ከምዚ ዓይነት እምነት እንታይ ማለት እዩ? እምነት እንዳዓበየ ዝኸይድ ነገር እዩ። ሕጂ ንሕና ኢና ኸ ሓላፍነት ዘለና ነቲ እምነት እንዳዓበናዮ ክንከይድ። ጻድቕ ብምንታይ እዩ ዝነብር? ብምንታይ እዩ ዝነብር? ኣብ ህይወቱ ሙሉእ ብእምነት እዩ ዝነብር ማለት እዩ። እቲ ሳልሳይ ትምህርቲ ንወስዶ ከዓ እንታይ እንተኢልኩም፣ ልዑላዊነት እግዚኣብሔር ኣብ ዝግበረሉ እዋን ምድሪ ኩሉ እንታይ ትገብር ኢልዋ? ስቕ ትበል። ሳብሚሽን። ሳብሚሽን። ዘይርድአና ኩነታት ብዙሕ ትንተና ኣይነምፅእ። ዘይተረድአና ነገር ኣብ እግዚኣብሔር ወሲድና እንታይ ንግበር? ስቕ። ከማን እያ ትብል ሓቂ። ኩላ ምድሪ ኣብ ቅድሚኡ እንታይ ትግበር? ስቕ ትበል። እዚኣ ብጣዕሚ ኣገዳሲት እያ ማለት እዩ። ብጣዕሚ፣ ብጣዕሚ ኣገዳሲት እያ እዚኣ። እታ ራብዐይቲ ንሪኣ ድማ ኩሉ ግዜ ኣብ መሐለዊኻ ኾንካ ምጽባይ። ካብ መሐለዊኻ ወፂኻ ክትጽበ ትኽእል ኢኻ። ኦኬ? ኦ፣ እግዚኣብሔርስ ኣይሰማዓንን፣ በቃ ኣነ ፈቲነ፣ በቲ ፈቲነ ኣቢኒ መሐለዊ ገዲፈ እኸይድ። ከይደ ኣብቲ መሐለዊ ዘይብሉ ከይደ ክጽበዮ ይኽእል እየ። ሎሚ ከምኡ ንርኢ ኣለና። ሓቂ ካብ መሐለዊኻ ከይገደፍካ ኢኻ ንእግዚኣብሔር ትጸባበዮ ዝኾነ ነገር። ብርቱዕ ይኹን፣ ከቢድ ይኹን፣ ቀሊል ይኹን፣ ኣብ መሐለዊኻ ኾንካ። እቲ ሓምሸይትን ናይ መወዳእታ ኣምልኾ ኣይነቋርጽን ኢና። ክምሳይ በሉ፣ ኣምልኾ ኣይነቋርጽን ኢና። ሃሩር ይኹን፣ ቁሪ ይኹን፣ ማዕበል ይምጻእ፣ ንፋስ ህቦቡላ ይምጻእ፣ ኣብ ገለ እትውና፣ ኣብ ገለ ይውሰዱና፣ ኩሉ ግዜ ምዝማርን መሰንቆና ኣይንገድፍን ኢና። መሰንቆና ኣይንገድፍን ኢና። ኩሉ ግዜ ምሳና እታ መሰንቆ ትኸይድ። ሒዝኩማ ኩሉ ግዜ ኢኹም ትኸዱ እታ መሰንቆ። መዝሙር ዝመፀልኩም ንእግዚኣብሔር ትዝምሩ ማለት እዩ። ካብ ልብኹም ንእግዚኣብሔር በዚ ብርቱዕ ክመፅእ ከሎ ብምንታይ? ኣነ ዝገርመኒ ናይዚ ዮስያስ ውግእ ክወፅእ ከሎ ሰብ እንታይ እዩ ዝገብር? ሓደ እዚ ንጉስ ዘሎ ብሉይ ኪዳን ዘገርም እዩ። ውግእ ክወፅእ ከሎ ሰራዊት፣ ክንደይ ኣለና ሰራዊት? ክንድዚ ሰራዊት ዶ ኣለና? እወ፣ ንኽእሎም ዲና ነዚኦም? ዓቕምና ድዮም? እቲ ቴክኒክን እቲ ታክቲክን ናይ ውትድርና ኩሉ ሰሪዑ እዩ ዝወፅእ ሓቀ። ከምኡ እንዲ ሓቀ። እዚ ሰብኣይ እዚ ግን፣ እዚ ንጉስ ዘገርም እኮ እዩ። መዘምራን ኣቐዲሙ ወፂኡ። እቶም ቅድም ዝወፁስ መዘምራን እዮም። መሰንቆ ሒዞምስ ሃሌሉያ እንዳበሉ ኸዱ። እቶም ዝዋግእዎም ዝነበሩስ ገሪምዎም ክኸውን ይብል ኣነ። ከመይ ጌርካ ከምኡ? ማለት ሲ ኣብ ውግእሲ መሳርያ ገለ ኢኻ ትብል ነው። እሱ ግን ንኣምላኽ እንዳመስገነ፣ ንኣምላኽ እንታይ እንዳገበረ? እንዳወደሰ፣ እንዳምለኸ። ሕጂ እዚኣ ብጣዕሚ ኣገዳሲ እያ ማለት እዩ። ጸሎት ኣይነቋርጽን ኢና። ኣምልኾን ስግደትን ከዓ ኣይነቋርጽን ኢና። ዋላ ኦም በለስ ፍረ ትሃብ፣ ዋላ ኣይትሃብ፣ ዋላ ከምዚ ይኹን፣ ዋላ ከምቲ ይኹን፣ ዋላ ይስለጠና፣ ዋላ ኣይስለጠና፣ ምስጋድ ንእግዚኣብሔር ኩሉ ግዜ ኣይነቋርጽን ኢና ማለት እዩ። እንታይ ማለት እዩ? ብኹነታት ኣይኮናን ንኣምላኽ ነምልኾ። ክጥዕመና ከሎ ጥራሕ ኣይኮናን ንኣምላኽ ዘምልኾ። ከይጥዕመና ከሎ ኸዓ ንኣምላኽ ነምልኾ። ንሱ እንታይ እዩ? ኣብ ዙፋኑ ኣሎ፣ ኣብ መቕደሱ ኣሎ። ዝርኢ ኣምላኽ እዩ ዘለና፣ ዝሰምዕ ኣምላኽ እዩ ዘለና፣ ዝምልስ ኣምላኽ እዩ ዘለና። ከምዚ ሓደ ሓደ ግዜ ሲ እው እዚስ ከቢድዎ ክፈትሖ ኣይክእልን እዩ እግዚኣብሔር ኢልና ንዛረቦ ኣይኮነን። ሕጂ መጺኣትኒ ኣብዚ ክፍሊ ሲ ሓደ ግዜ ኤርምያስ እውን ከምኡ ገይሩ ነይሩ። ትንቢት ኤርምያስ እሞ ንዑናይ ምዕራፍ 14 ቁጽሪ 9 ኤርምያስ ከምኡ ገይሩ ነይሩ። ነዚ ሕቶ እዚ ከቢድዎ። ትንቢት ኤርምያስ 14 ቁጽሪ 9 እግዚኣብሔር ይባረኽ። እንታይ ኢሉ ሲ ኤርምያስ? እዋ፣ ልክዕ ከምዚ ናይ ኣንባቆም ዓይነት ኮይኑ ዘመንተኛ እዩ ዝበሃል። ኤርምያስ ርግጸኛታት ኣይኮንናን ኣብቲ መጽሓፍ ቅዱስ ኣብቲ ግዜ ዝነበረ ኣንባቆም ዝነበረ ነቢይ እዩ ዝበሃል። ግን ርግጸኛ ስለ ዘይኮንኩ ገዲፈ ኣለኹ። ክሳ ቁጽሪ 9 ራእይዋ። ስለምንታይ ከም ቀባሕባሕ ከምቲ ክውዕል ዘይክእል ጅግና ትኸውን? ዝኾነ ኮይኑስ ንስኻ ኣብ ማእከልና ኣሎኻ፣ ብስምካ ኸዓ ተሰሚና ኢና እሞ ዎ እግዚኣብሔር ኣይትሕደገና ኢልዎ። ደቂ ሰባት ከምዚ ክትብል ትኽእል ኢኻ። ስለምንታይ ዝብል ሕቶ ኩሉ ግዜ ኣብቲ ናይ ህይወትና ደወል ኣሎ። ኩሉ ግዜ ስለምንታይ ከምዚ ይኸውን? ስለምንታይ ከምዚ ይኸውን? መዝሙር 77 ናይ ኣሳፍ መዝሙር ተሪኢኹሞ ካብ ቁጽሪ 3 ጀሚርኩም ተንቢብኩሞ ኣሳፍ ምዕራፍ 73 ጥራሕ ኣይኮነን ሓቲቱ። ቅልጥፍ ክብል እየ እዚኣ ግዜ ስለ ተኣኸለት። መዝሙር 77 ረኣይዋ። ካብ ቁጽሪ 3 ንጀምራ ናይ ኣሳፍ መዝሙር። ኣሳፍ ዘገርም ዘማሪ እዩ። ቁጽሪ 3 ንጀምራ። ራህዋ ረሲኣን ምስ ርኤኹ ንደፋራት ቀናእኩሎም። ክሳዕ ሞቶም ስቓይ የብሎምን፣ ስጋኦም እውን ስቡሕ እዩ። ይቕረታ፣ 77፣ 73 ከንብብ ጸኒሐ፣ 77 ንኺድ። ቁጽሪ 3 እንታይ ትብል? ንኣምላኽ እዝክሮ ንቑዝምን ኣለኹ፣ ኣስተንትንን መንፈሰይ ከኣ እሕለልን ኣሎ። ሴላ ኢሉ። ንዒንተይ ቆላሕላሕ ተብለን፣ እሽገር፣ ምዝራብ እውን እስእን ኣለኹ። ናይ ቀደም መዓልትታት ናይ ጥንቲ ዓመታት እዝክር ኣለኹ። ብለይቲ ንበገናይ ይሓስብ፣ ምስ ልበይ ኣስተንትን ኣለኹ። መንፈሰይ ይምርምሮ ኣሎ። እግዚኣብሔርሲ ንዘለኣለም ዶ ይድርቢ? ድሕሪ እዚ ኸ ጸጋኡ ዶ ኣይርእን እዩ? ጸጋኡስ ንዘለኣለም ዶ ፈጺሙ ተወዲኡ? ተስፋኡ ኸ ንውሉድ ወለዶ ተሪፉ እዩ? ኣምላኽሲ ሳህሉ ዶ ረሲዕዎ? ንምሕረቱስ ብኹራ ዶ ዓጺዎ እዩ? ሴላ ምስ በለ ኣነ በልኩ፣ እዚ እዩ ድኻመይ፣ ዓመታት የማነይቲ ትልዑል እዝክር ኣለኹ። ናይ ቀደም ተኣምራትካ ክሓስብ እየ እሞ ንግብርታት እግዚኣብሔር ክዝክሮ እየ። ከምዚ ዓይነት ሕቶ ክንሓትት ከለና ኣሳፍ እንታይ ኢልና? ድኻምና እዩ ከምኡ ዘብለና። እዚ እዩ ድኻመይ፣ ኣምላኽ ጠንጢኑኒ፣ ኣምላኽ ገዲፉኒ፣ ኣምላኽ ረሲዑኒ ክብል ከለኹ ሲ ድኻመይ ናተይ ስጋ እዩ። እንታይ ክኸውን ዝግባእ? ብኸመይ ጌርና ኢና ነዚ ንረትዖ? እግዚኣብሔር ዝገበረልና ብምዝካር። ነፍሰይ ንኣምላኽ ኣመስግንዮ፣ ዝተገበረልኪ ኣይትረስዕዮ። ሰናዩ ሰናይ፣ ሰናይ ብሓቂ፣ ዘፍቀረኪ። ሃሌሉያ። እንታይ ዘይገበረልና እግዚኣብሔር? እግዚኣብሔር ሲ እንታይ ዘይገበረልና ኣሕዋተይ? ኩሉ ግዜ ናብ ከምዚ ስለምንታይ ዝብል ሕቶ ክንኣቲ ከለና ዝገበረልና ንዘክር። ካበይ ኣውፂና? ኣበይ ኣእትዩና? እንታይ ይገብረልና ኣሎ ሕጂ? ኩሉ ግዜ እንታይ ማለት እያ? ነፍሰይ ንእግዚኣብሔር ባርኺ። ብምንታይ? ዝተገበረልኪ ኣይትረስዕ። ብዘይ ምርሳዕ ማለት እዩ። ጎይታ ይባርኽኩም። እዚኣ ዘላትን መልእኽተይ እግዚኣብሔር ይባርኽኩም። ሰዓት ተቢላ ብዙሕ ስለ ዘለና ጎይታ ይባርኽኩም። ተባረኹ። ክብሪ ንኣምላኽ ይኹን። እግዚኣብሔር ብሩኽ እዩ። እዋናዊ ዝኾነ መልእኽቲ ኢና ረኺብና ንግዚኡ። ሕጂ ንሰምዖ ዘለና ቴሌቪዥን ከፊትና፣ ራድዮ ከፊትና ክንሰምዕ ከለና እንታይ ኢና ንሰምዕ ዘለና? ዲፕሬሽን፣ ሪሰሽን ኢና ንሰምዕ ዘለና። ሓቀይ ደ? እቲ ኢንፍሌሽን፣ ሓቀይ ዶ? ኢንፍሌሽን፣ ስራሕ ክሰኣን እዩ፣ ኢኮኖሚ ክወድቕ እዩ፣ ክራሽ ክኸውን እዩ፣ እዚ ክኸውን እዩ፣ እዚ ክኸውን ኢና ንሰምዕ። ካብዚ ዓዲ ኮይንና ማለት ናይ ካልእ ከዓ ብደገ ከዓ ክንሰምዕ ከለና ከዓ በበይኑ ዓይነት ከዓ ንሰምዕ። ብዛዕባ ዓድና፣ ብዛዕባ ጎረባብቲ ሃገርና ኣፍሪቃ ክንሰምዕ ከለና ኩሉ ንሰምዖ ጥዑይ የብሉን፣ ጥዑም የብሉን። ኩሉ ኔጌቲቭ እዩ። እታ ተገርም እዛ ዕንባቆም ዝበለና ዘገርም እዩ። ነዚ ንብሎን ንሪኦን ዘለና ኩነታት ዝኸይድ እዩ እቲ መልእኽቲ። ሎሚ ስቶር ከድኩም ጸባ እኳ ኸቢራ፣ ጸባ ክንደይ በጺሓ ከይዳ፣ ዋጋ ኩሉ ኸቢሩ ከይድካ ኸስኪ በቃ እቲ ገንዘብ ናይ ምግዛእ ሓይሉ እናደኸመ ኸይዱ። ነዚ ኩሉ ልውጥውጥ እዩ ዝብል ዘሎ ማለት እዩ። እንታይ ከም ዝኸውን ጽባሕ ከዓ ኣይንፈልጥን ኢና። ሕጂ ዕንባቆም እንታይ ኢሉ? እቲ ኦም በለስ እንተዘይፈረየ፣ ወይኒ እንተዘይፈረየ፣ ኣባጊዕ ኣብ ደንበ እንተዘይጸንሓ፣ እንተዘይሃለዋ፣ ጥራዩ እንተመሰለ፣ ኩሉ ነገር ከምቲ እተጸበኽዎ እንተዘይኮነ፣ ኣነ ግና ብኣምላኽ ምድሓነይ ባህ እብል። እግዚኣብሔር ኣምላኽ እቲ ኸውሐይ ንእጋረይ ከም ናይ እራብ ደው ይብል። ኣብ በሪኽ ቦታ ከም ኩሉ ናይ በሪኽ ነገር ወሪዱ ኩሉ ታሕቲ ኸሎስ ንሱ ግን እንታይ ይብል ኣሎ? ኣምላኸይ ኣብ ዝፋኑ ኣሎ፣ ኣብ በሪኽ ቦታ የመላልሰኒ ኢሉ። ብግዜ ድርቅስ ጽጋብ ዝህብ ኣምላኽ እዩ። ብግዜ ጥሜት ጽጋብ ዝገብር ኣምላኽ እዩ። ስለዚ ብኹነታት ኣይትሸበሩ እዩ ዝብለና ዘሎ። ህድእ በሉ፣ ስቕ በሉ፣ ኣነ ኣብ ዝፋነይ ኣለኹ እዩ ዝብል ዘሎ እግዚኣብሔር። ኣይትናወጹ ብኹነታት፣ ጽንዑ እዩ ዝብል ዘሎ። እቲ ትማሊ ዝረድኣና ኣምላኽ ሎሚ እውን ክረድኣና እሙን እዩ፣ ጽባሕ እውን ክረድኣና እሙን እዩ እግዚኣብሔር። ስለዚ እግዚኣብሔር ዝዛረበና ዘሎ ከም ዕንባቆም፣ ኣነስ ካብ መሐለውየ ኣይወርድን እየ። ኣብቲ ቦታይ ኮይነ ክጽበ፣ ስቕ ኢለ ኸዓ ክጽበ፣ እግዚኣብሔር ከዓ ጻድቕ ፈራድዩ ኣብ ዝፋኑ ኣሎ፣ ፍትሒ ክመጽእ እዩ ሓደ መዓልቲ። ከምቲ ጸሓይ ክትበርቕ ለይቲ ነይሩ እትበርቕ ምብራቕ ጸሓይ ዝኸውን፣ ፍትሒ ኸዓ ከምኡ ክበርቕ እዩ። ፍትሒ ከም ዝናም ክመጽእ እዩ ኢሉ ኣሎ። እግዚኣብሔር ራህዋ ክገብር እዩ፣ ክልውጦ እዩ፣ ንጸልማት ናብ ብርሃን ክቕይሮ እዩ። ክብሪ ንእግዚኣብሔር ይኹን። እዚ ንኣምላኽና ኣዚና ነኽብሮ፣ ኣዚና ነመስግኖ። እዚ ኣምላኽ እዚ ኢና እነምልኽ። ክብሪ ንጎይታ ይኹን። ኣብ ጸሎት ክንከይድ ኢና። እቶም ግራጁዌት ትገብሩ ዝገለኹም ደቅና ንቕድሚት ክትመጹ ኢኹም። ኣስማቶም ኣብዚኣ ሒዘያ ኣለኹ። ክብሪ ንኣምላኽ ይኹን። ክውለዱ ህፃናት ከለዉ ርኢናዮም፣ ኣብ ቤተ ክርስቲያን ዓብዮም። እቲ ግዜ ከመይ ይጎይ ከም ዘሎ ብጣዕሚ ዘገርም እዩ። ቀልጢፎም ዓብዮም ኮሌጅ ይኸዱ ኣለዉ፣ ገሊኦም ከዓ ነመርዕዎም ኣለና ማለት እዩ። በዓል ናርዶስ ኣብ ቤቢ ሳንደይ ስኩል ቤቢ ኮይነን እመላለሳ ነይረን፣ ሕጂ ኣብ ጁላይ መርዓ ኣለና ማለት እዩ። እግዚኣብሔር ዝገብሮ ዘሎ ዘገርም ነገር እዩ። እዚ ዒንትና ጽቡቕ ርኢ ኣለዋ። እዚ በዓል ኤስሮም፣ ኤስሮም ነጋሽ፣ ሳሙኤል ውብሸት ኩላቶም ኣለዉ ድዮም? ሴም ተኽለ፣ ንፍታሌም ሓጎስ፣ ጃሽዋ፣ ሄርሜላ ሙሴ፣ ዶክተር ደበሳይ ኣይጠዓሞን፣ ቆልዓ ሓሚምዎ ኣይመፀን ሎም መዓልቲ። እዚ ክንጽልየሉ ኢና። እቶም ንመገሻ ትኸዱ ከዓ ክንጽልየልኩም ኢና። ንቕድሚት ክትመጹ ኢኹም። እቶም ናይ ወንጌል ኣገልግሎት ንካሊፎርኒያ ትኸዱ ዘለኹም ኣሕዋት፣ ዮሴፍ ማና፣ ሳሮን፣ ቤካም፣ እንተዘይተጋግየ ማለት እዩ፣ ግደይ፣ ካልኦት ዘይጸዋዕክዎም እንተልዮም ከዓ ኩልኹም ንቕድሚት ክትመጹ ኢኹም። ሓቢርና ሓፊላ ማሕበር ክትጽልየልኩም እያ። ጽልየልኩም ኢና፣ ብጸሎት ከነሰንየኩም ኢና። ክብሪ ንኣምላኽ ይኹን። ሕጂ ውፅዋ፣ ንቕድሚት ምፁ፣ ንዓኹም ኢና ንጽበ ዘለና። እቶም መገሻ ንወንጌል ኣገልግሎት ክንከይድ ኢና ትብሉ፣ ክብሪ ንኣምላኽ ይኹን። እግዚኣብሔር ጸጋ ክበኩም፣ ዝድሕና ነፍሳት ክበኩም ክንጽሊ ኢና። Thank you, Jesus. ሓፍ ዶ ክንብል ኩላህና ካብ ዘለናዮ ብድድ ክንብል ኢና ኣብ ቅድሚ ጎይታ። ናይ ኩላህና ጸሎት እዩ ዘድልዮም። ቤተ ክርስቲያን፣ ማሕበር ኣምላኽ፣ ኩላህና ብሓደ ልቢ ኮይንና ክንጽልየሎም ኢና። ክብሪ ንኣምላኽ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። እንሆ ነዞም ኣሕዋትና ሒዝናዮም ኣብ ቅድሜኻ ንመጽእ ኣሎና። ወእግዚኣብሔር፣ ንናቶም ጉዳይ ኢሎም ወይ ከዕርፉ ኢሎም ኣይኮኑን ዝኸዱ ዘለዉ። ስምካ ከኽብሩ፣ እቲ ወንጌል ክርስቶስ ናብቶም ዘይበጽሐ ከብጽሑ፣ ብርሃን ክኾኑ እዮም ዝኸዱ ዘለዉ እሞ፣ ወእግዚኣብሔር ኣምላኽ ምስኦም ክትወጽእ፣ ወእግዚኣብሔር ከተሰንዮም፣ ኣብ ኣፎም ቃልካ ከተንብር፣ ከምቲ ንኤርምያስ ዝበልካዮ፣ ንኣ ኣነ ቃለይ ኣብ ኣፍካ ከም ሓዊ ክገብሮ እየ ኢልካ። ወእግዚኣብሔር ኣብ ኣፎም ቃልካ ከም ሓዊ ክኸውን፣ ዝረትዕ ክኸውን፣ ሰንጢቑ ኣብ ልቢ ዝኣቱ ክኸውን፣ ለውጢ ዘምጽእ ክኸውን፣ መጎስ ክትቦም፣ ወእግዚኣብሔር ጎይታ ሰራዊት ኣቦ ደው ኢሎም ቃልካ ክዛረቡ ከለዉሲ፣ እግዚኣብሔር ናይ ሰባት ልቢ ክትከፍት፣ መንፈስ ቅዱስ ክትርከብ፣ ምስቲ ቃል እናሰራሕካ ልቦም ክትረትዕ ናባኻ ከተምጽኦም ጎይታ ንጽሊ ኣሎና። ወእግዚኣብሔር ፍርሃት ካብ ልቦም ይቀንጠጥ፣ ትብዓት ሃቦም፣ እግዚኣብሔር ሓይሊ ሃቦም፣ ብመንፈስ ቅዱስ ዕልቕልቕ ኣብሎም፣ ከምቲ ንእስጢፋኖስ ዝኾነሉ። እስጢፋኖስ ኣፉ ክኸፍት ከሎ መንፈስ እግዚኣብሔር ኣብ ልዕሊኡ ወረደ ተባሂሉ ተጻሒፉ ከም ዘሎ፣ ክርእይዎ ከለውስ ከም መልኣኽ ኮይኑ ከም ተራእዮም፣ ክምጉትዎ ዘይክእሉ ቃል ኣብ ኣፉ ከም ዘንበርካ ንእስጢፋኖስ ኣብዞም ባሮት እዚኦም ቃልካ ኣንብር። ካልኦት ክምጉትዎ ዘይክእሉ፣ ክቃወምዎ ዘይክእሉ ሓይልኻን ጸጋኻን ኣብ ልዕሊኦም ይኹን ጎይታ። ጎይታ ንዓኻ ኣሕሊፍና ንበካ ኣሎና። ተባረኹ ይኹኑ። ካብ ኩሉ ክፉእ ሰውሮም፣ ካብ ሓደጋ ሰውሮም። እግዚኣብሔር ኣምላኽ ምስኦም ኩን፣ ጽላልካ ኣብ ልዕሊኦም ይኹን። ኩሉ ክብሪ ንኣኻ ንበካ። ስለ ዝሰማዕካና ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም። ብሰላም ኬድኩም ብሰላም ተመለሱ። እቶም ግራጁዌት ትገብሩ ቆልዑ ደቅና ምጹ ንቕድሚት። Come up front. All right, all right. Congratulations. Praise God. ነጣቕዓሎም እስኪ። Praise the Lord. Come over here. ክብሪ ንኣምላኽ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። እግዚኣብሔር ይባርኽኩም። ተረፉ ኣለዉ መስለኒ። ኤስሮም፣ where is ኤስሮም? ኤስሮም ኣይመፀን? ኣይመፀን። ኦኬ፣ ንፅልየሉ ኢና። ኤስሮም ስራሕ ጀሚሩ እዩ። ምጉይ ኣብ ስራሕ ኣትዩ። ክብሪ ንኣምላኽ ይኹን። እዞም ደቅና ኣብ ማእከልና እግዚኣብሔር ኣምፅኦም ኣሎ። We proud of you. እግዚኣብሔር ኣብ ፅብፂሕኩም። This is an achievement. This is a start. You have a long way to go. And God is going to be with you. He's going to protect you. He's going to help you. And you have to trust the Lord with all your heart, with all your soul. ሕራይ ዶ? እግዚኣብሔር ይባርኩም። We're going to pray. We're going to praise the Lord. እግዚኣብሔር ይመስገን። ንኣምላኽና ከነመስግኖ ኢና። ሓንሳእ እስኪ ዕልል ንበል። ንኣምላኽና እስኪ ክብሪ ንሃቦ ስለዚ ዓወት እዚ። ገሊኹም ከምዚ ከም ትብሉ ኣለኹም። እልል በሉ፣ እልል፣ ዓው ኢልኩም እልል፣ ኣመስግኑ። ክብሪ ንኣምላኽ ይኹን። ኣብዚ ዘብቅዓና እግዚኣብሔር እዩ። ብዙሓት ቆልዑ እዮም ዘለውና። ናይ ኩሎም ከዓ ክንርኢ ኢና። ሎሚ ግራጁዌሽን ናይ ሃይ ስኩል፣ ጽባሕ ከዓ ናይ ኮሌጅ ግራጁዌሽን፣ መርዕኦም ከዓ ጀሚርና ኣለና። ሃሌሉያ። እግዚኣብሔር ኣብ ስደትና ኣይሓደገናን፣ የስፍሓናን የለምልመናን ኣሎ፣ የሰስነና ኣሎ። ዶባትና ኣይጸበበን፣ እግዚኣብሔር ዶባትና የግፍሖ ኣሎ። ብቁጽሪ ኣይወሓድናን፣ እግዚኣብሔር ይመስገን። ሳላ እግዚኣብሔር፣ ሳላ ምሕረቱ እግዚኣብሔር ሰናይ ይገብረልና ኣሎ። ደቅና ኣይጠፍኡን እዮም። ደቅና ኣብ መንግስቲ ኣምላኽ ክትከሉ እዮም። ኣታ ብሓቂ ብእምነት በልዎ እዚ ቃል እዚ። ደቅና ኣብ መንግስቲ ኣምላኽ ክትከሉ እዮም። እስኪ በሉ ከምኡ። እግዚኣብሔር ኣብ ቤቱ ንደቅና ክተኽሎም እዩ። ከም ስየ ክልምልሙ እዮም። ከም ፈራይት ወይኒ ክፈርዩ እዮም። ከምታ ኣብ ገምገም ወሓዚ ማይ እተተኽለት ኦም ኮይኖም ክለምዑ እዮም። ኣይክጠፍኡን እዮም። ንሰይጣን ኣይክኾኑን እዮም። ንዓለም ኣይክኾኑን እዮም። ንኣጋንንቲ ኣይክኾኑን እዮም። ንመንግስቲ እግዚኣብሔር እዮም ዝኾኑ። ደለይቲ ጽድቂ ክኾኑ እዮም። እግዚኣብሔር ኣብኦም ክኸብር እዩ። እግዚኣብሔር ኣብኦም ክኸብር እዩ። ኣሜን። ጸላኢ እንተፈተነ፣ እንተጸዓረ፣ እንተሃመመ፣ እግዚኣብሔር ግና ከሕፍሮ እዩ። ከምቲ ንፋስ ንማይ ዝብትኖ፣ እግዚኣብሔር ንጸላእትና ክብትኖም እዩ። ኣጋንንቲ ክሓፍሩ እዮም። ግብሪ ጸልማት ክፈርስ እዩ። ውዲት ሰይጣን ክብተን እዩ። ሰይጣን ስልጣን ኣብ ደቅና የብሉን። መርገም ናይ ሰይጣን ኣብ ደቅና ኣይሰርሕን እዩ። ሓሳብ ናይ ሰይጣን ኣብ ደቅና ኣይሰርሕን እዩ። ክመክን እዩ። ደቅና ርእሲ እምበር ጭራ ኣይክኾኑን እዮም። ናይ እግዚኣብሔር መንግስቲ ዘስፍሑ ክኾኑ እዮም። ናይ ወንጌል ልኡኻት ክኾኑ እዮም። ክብሪ ንእግዚኣብሔር ይኹን። እግዚኣብሔር ብኦም ክኸብር እዩ። ስም እግዚኣብሔር ኣብኦም ልዕል ክብል እዩ። መንፈስ ቅዱስ ኣብኦም ክዓዝዝ እዩ። ብመንፈስ ቅዱስን ብኽብሪ ኣምላኽን ዕልቕልቕ ክብሉ እዮም። እግዚኣብሔር ኣይሓድጎምን እዩ። ኣብ ማዕበል ምስኦም ክኸውን እዩ። ኣብ ኮሌጅ ምስኦም ክኸውን እዩ። ኣብ ሃይ ስኩል ንዘለዉ ኣብ ሃይ ስኩል እግዚኣብሔር ምስኦም ክኸውን እዩ። ኣብ ቤቶም ክኾኑ ከለዉ ምስ ወለዶም እግዚኣብሔር ምስኦም ክኸውን እዩ። እቲ ናይ እስራኤል ኣምላኽ፣ እቲ ዝጸዋዓና ኣምላኽ ኣይደክምን፣ ኪዳኑ ኣይጠልምን እዩ። ንዓይ ዝጸዋዓኒ፣ ንዓኹም ዝጸውዐ ኣምላኽ ንደቅና ኸኣ ርእይዎም እዩ። ክጽዋዓና ከሎ ንደቅና ርእዩ ጸዊዕና ዘሎ። ንኣና ጥራይ ኣይኮነን እቲ ጻውዒት፣ ንደቅና እዩ። እመን፣ ንስኻን ቤትካን ክትድሕን ኢኻ ጽሑፍ እዩ። ደቅና ክድሕኑ እዮም። ደቅና ክወጹ እዮም። ደቅና ክፍትሑ እዮም። ደቅና በረኽቲ ክመላለሱ እዮም። ደቅና ናይ እግዚኣብሔር ክኾኑ እዮም። ደቅና ናይ እግዚኣብሔር እዮም። ደቅና ናይ እግዚኣብሔር እዮም። ሃሌሉያ! እግዚኣብሔር ብሩኽ እዩ። እቲ ዝጸዋዓና እሙን እዩ። ጽሑፍ እዩ። እቲ ዝጸዋዓካ እሙን እዩ። እቲ ዝጸዋዓካ እሙን እዩ። እቲ ዝጸዋዓኪ እሙን እዩ። እሙን እዩ። ክገብሮ እዩ። ቃሉ ኣይልውጥን እዩ። እግዚኣብሔር ሓስዩ ኣይፈልጥን እዩ። ኣብ እግዚኣብሔር ሓሶት የለን። እግዚኣብሔር ሓቂ እዩ። እቲ ዝበሎ ክሳዕ ዝፍጽሞ ኸኣ ኣይሓድገናን እዩ። እቲ ዝበልክዎ ክሳዕ ዝፍጽሞ ኣይሓድገካን እየ። እቲ ዝኣተኽዎ ተስፋ ክሳዕ ዝገብሮ ኣይሓድገካን እየ ዝበለ ኣምላኽ እሙን እዩ። ኣምላኸይ ኣብ ዝፋኑ ኣሎ። እግዚኣብሔር ኣብ ዝፋኑ ኣሎ። እግዚኣብሔር ኣብ ክብሩ ኣሎ። እግዚኣብሔር ዓቢ እዩ። ክብሪ ንእግዚኣብሔር ይኹን። ሓደ ግዜ እልልታ እስኪ ንጎይታ፣ ምስጋና ንጎይታ፣ ክብሪ ንጎይታ፣ ክብሪ ንጎይታ፣ ክብሪ ንጎይታ፣ ክብሪ ንጎይታ። ይግብኦ እዩ። እግዚኣብሔር እሙን እዩ። ነዞም ደቅና ክንሪኦም ከለና ውሽጠይ፣ ኣነ ውሽጠይ ይገላበጥ እዩ። እዞም ቆልዑ ክሪኦም ከለኹ ኣብ ሳንደይ ስኩል ውሽጠይ በቃ ይገላበጥ። ብድሕሬና እታ መንግስቲ ኣምላኽ ኣብኦም እያ። ቅድሜና ነይሮም ኣቦታት ንኣምላኽ ዘገልግሉ፣ ንኣና ክርእዩና ከለዉ ኩሉ ግዜ ይሕጎሱ ነይሮም። እንታይ ኮን ይኾኑ እናበሉ ይጽልዩልና ነይሮም። እግዚኣብሔር ረድዩ፣ መንግስቲ ኣምላኽ በጺሓ ኣባና። ሕጂ ድማ ንደቅና ክንሪኦም ከለናስ ኣበይ እዮም ክኾኑ ንብል፣ ልብና ይገላበጥ። እግዚኣብሔር እሙን እዩ። ደቅና መንግስቲ ኣምላኽ ክሕዝዋ እዮም። መንግስቲ ኣምላኽ ክትወርሶም እያ። እታ ዘይትልወጥ መንግስቲ፣ እታ ሓያል መንግስቲ ኣብኦም ክትገዝእ እያ፣ ኣብ ልቦም ክትገዝእ እያ። ነታ መንግስቲ ደው ክብሉ እዮም። ክብሪ ንኣምላኽ ይኹን። ኣብ ሲኦል ኣይከዱን እዮም፣ ኣይከዱን እዮም ኣብ ሲኦል። ኣብ መንግስቲ ኣምላኽ ክወርሱ እዮም። ንእውጅ ኣለና፣ ንኣውጅ እስኪ፣ ኣብ መንግስቲ ኣምላኽ ክወርሱ እዮም። ናይ እግዚኣብሔር ክብሪ ክለብሱ እዮም። ናይ እግዚኣብሔር እዮም። ደቅኹም ናይ እግዚኣብሔር እዮም። ደቅና ናይ እግዚኣብሔር እዮም። ክብሪ ንኣምላኽ ይኹን። ጻዕርና ብላሽ ኣይጠፍእን እዩ። ዝጸለናዮ ጸሎት ከንቱ ኣይከውንን እዩ። ዝመሃርናዮም ትምህርቲ ኣይጠፍእን እዩ። ዝመኸርናዮም ምኽሪ ኣይጠፍእን እዩ። እግዚኣብሔር እሙን እዩ። እግዚኣብሔር እሙን እዩ። ኩላና እሙን እዩ ንበል። እግዚኣብሔር ናይ ኪዳን ኣምላኽ እሙን እዩ። እሙን እዩ እግዚኣብሔር። ክብሪ ንኣምላኽ ይኹን። ኣእዳውና ዘርጊሕና ንኹሎም ደቅና መጺኦም ዘለዉ ክሊፕ ኣላ፣ ቪድዮ ኮፍ እሞ በሉ፣ ኮፍ በሉ፣ ከይትደኽሙ። እታ ክሊፕ ምስ ረኣና ክንጽሊ ኢና፣ ንእግዚኣብሔር ክንባርኾ ኢና። ክብሪ ንኣምላኽ። ንእግዚኣብሔር ክብሪ ንጎይታ ይኹን። ኣምላኽና ብሩኽ እዩ። እግዚኣብሔር ይመስገን። ነንግዚኡ ክንሪኦ ከለና፣ ዓመታት ሓሊፉ ምልስ ኢልና ክንሪኦ ከለና፣ እግዚኣብሔር ዝገበሮ ዘደንቕ እዩ። እቶም ዝሓለፉ ቅድሚ ሕጂ ዩኒቨርሲቲ ዝወድኡ ደቅና እግዚኣብሔር ዝገበሮ ሰናይ ዘይጽብጸብ እዩ። እዚ ንኣምላኽና ኣዚና ነመስግኖ። ንኸንቱ ኣይኮነን ኣብዚ ቦታ እዚ ምጺእና ከምዚ ገይሩ ኣኻኺብና ዘለዎ። ዓላማ ኣለዎ እግዚኣብሔር። ኣባና ዝተርፍ ጥራይ ዘይኮነ ኣብ ደቅና ዝኸይድ፣ ኣብ ደቂ ደቅና ዝኸይድ፣ ነዛ ምድሪ እዚኣን ንብዘሎ ዓለምን በረኸት ዝኾኑ፣ እግዚኣብሔር እዚ ክገብር እዩ ጸዊዕና ዘሎ ማለት እዩ። ክብሪ ንኣምላኽ ይኹን። እቶም ገና ኣብ ኤሌመንተሪ ስኩል ዘለዉ፣ ኣብ ሃይ ስኩል ዘለዉ እግዚኣብሔር ይባርኮም፣ ሓይልን ጸጋን ይሃቦም፣ ኣብ ኩሉ ክፉእ ይሓልዎም። ኣብቲ ዝብጻሕ በጺሖም ክንሪኦም ክንሕጎስ እግዚኣብሔር ይርዳኣና። ናይቶም ድሕሪት ዝመጹ ዘለዉ፣ ናይዞም ዘለዉ ኸኣ ንኣምላኽና ኣዚና ኢና ነመስግኖ። ክብሪ ንጎይታ። ክንጽልየሎም ኢና፣ ባሪኽና ክንሰዶም ኢና። ሄርሜላ ኣይመጸትን ድያ? እቶም ፋሚሊ መጽያ? Oh, very good, very good, good to see you. ቤተሰብ ርእየዮም ሲ። ክብሪ ንኣምላኽ ይኹን። ሄስሮም ጥራይ ተሪፍና ዘሎ። ደበሳይ ከኣ ርእየካ ኣለኹ። ደበሳይ ከኣ ንቕድሚት ትመጽእ ኢኻ። ንዓ ደብሽ። ኣጣቕዕሉ። ኣጣቕዕሉ። ዐሪኹም፣ ጽቡቕ ጌርኩም ኣጣቕዕሉ። ትምህርቲ ኣይጸግብን እየ ኢሉ በቃ። ተማሂሩ ወዲኡ እዩ መጺእና። ኣብዚ ምስ መጸ እውን ትምህርቲ ቀጺሉ። ትምህርቲ ኣይጽገብን እዩ። ኣነ ንገዛእ ርእሰይ ይመሃር እየ። ኦንላይን። ኩሉ ግዜ፣ ኩሉ ግዜ ኢኻ ትመሃር፣ ኩሉ ግዜ። ሓደ ዓርከይ እንታይ ኢሉኒ፣ "ኣታ ኣሪገ ሎምስ ኣይመሃርን እየ" ኢለዮ። እሱ ብጣዕሚ ንፉዕ ተማሃራይ እዩ፣ ትምህርቲ ዝፈቱ እዩ። እንታይ ኢሉኒ? "ስማዕ እንዶ ፓስተር" ኢሉኒ። "ካብ ዘይተማሃረ ኣረጊትሲ ዝተማሃረ ኣረጊት ይሓይሽ" ኢሉኒ። ተማሃር ደኣ። ስለዚ እቲ ምምሃር ጽቡቕ እዩ። ደቅና ምሃሩ፣ ንሕና ንምሃር። እግዚኣብሔር ይረድኣና ኣሎ። ኣብ ዓዲ ትምህርቲ ኢና በጺሕና። ሎሚ ኸኣ ዘመኑ ኸኣ ተማሃር ጥራይ ዝበሃል እዩ። ኦንላይን ኣሎ፣ ገለ ኣሎ፣ ጸገም የብሉን። ኮፍ ኢልካ ኣብ ገዛኻ፣ ኣብ ስራሕካ እናኸድካ ክትመሃር ትኽእል ኢኻ። ክብሪ ንኣምላኽ ይኹን። እዚ ኣፍ ደገ እዚ ከፊቱ፣ እዞም ደቅና ተማሂሮም ኣብዚ ዓወት እዚ ክበጽሑ፣ ዓወት ዝህብ እግዚኣብሔር እዩ። ኣብዚ ዓወት እዚ ክበጽሑ ዝገበሮም እግዚኣብሔር ክብሪ ንስሙ ይኹን። እቶም ንኣሽቱ ደቅና ሃይ ስኩል ዝውድኡ ዘለዉ፣ they have a long way to go። ናይ ኮሌጅ ናይ 4 ዓመት መገዲ ኣለዎም፣ ጉዕዞ ኣለዎም። እሱ ምስ ወድኡ እውን ናይ ስራሕ ዓለም ኣሎ። ኣብዛ ዓለም እዚኣ ጎይኻ ኣይትውድእን ኢኻ ማለት እዩ። ብዙሕ ነገር እዩ ዘለዎም። እግዚኣብሔር ተዘይረድአ ኸኣ ኩሉ ኮንቱ እዩ። ቃል ኣምላኽ ክነግረና ከሎ እግዚኣብሔር ንቤት ተዘይሃነጻ፣ ሃነጽቲ ንኾንቱ እዮም ዝጽዕሩ። እግዚኣብሔር ንኸተማ እንተዘይሓለዋ፣ ሓለውቲ ንኾንቱ እዮም ዝነቕሑ። ኣንጊህኩም ምትንሳእኩም፣ እንጌራ ጻዕሪ ምብላዕኩም፣ እዚ ኩሉስ ኮንቱ እዩ ኢሉ እግዚኣብሔር ዘይብሉ። ስለዚ ኣብ ኩሉ እግዚኣብሔር ምስኦም ክኸውን፣ እግዚኣብሔር ከስልጠሎም። ዳዊትሲ፣ እዚኣ ምስ በልኩ ክንጽሊ ኢና። ዳዊትሲ ንእግዚኣብሔር ቀኒኡስ ገዛ ክሰርሓልካ፣ ቤት ክሰርሓልካ እየ ኢልዎ። ንዓይ ቤት ክትሰርሓለይ ኢልዎ እግዚኣብሔር። እታ ቃል ትገርመኒ። ኣነ ደኣ ንኣኻ ቤት ክሰርሓልካ እየ። እግዚኣብሔር ንኣና ቤት ይሰርሓልና። እግዚኣብሔር ንኣኻ ቤትካ ይሰርሕ፣ ቤትካ ይጽግን። ክብሪ ንኣምላኽ ይኹን። ስለዚ ኢድና ዘርጊሕና ነዞም ደቂ ንኤስሮም ነጋሽ፣ ንሳሙኤል ውብሸት፣ ንሴም ተኽለ፣ ንንፍታሌም ሓጎስ፣ ንኢያሱ ንጃሽዋ፣ ንሄርሜላ ሙሴ፣ ንዶክተር ደበሳይ፣ ወእግዚኣብሔር ኣምላኽና ኣብ ቅድሜኻ ነቕርቦም። ንኣኻ ንበካ ኣለና እግዚኣብሔር ጎይታ ሰራዊት ኣቦ፣ ስለቲ ኣብኦም ዘርኣኻዮ ምሕረትካን ሳህልኻን ነመስግነካ። ገለ ከይኮኑ እግዚኣብሔር ካብቲ ዝጅምሩሉ ግዜ ክሳዕ እዛ ሰዓት እዚኣ ዝሓለኻዮም፣ ጸጋን ሓይልን ዝሃብካዮም፣ ዝረዳእካዮም እግዚኣብሔር ንባርኸካ ኣሎና። ሕጂ ድማ እግዚኣብሔር ኣምላኽና ተሪፉ ዘሎ ዘመን ህይወቶም ንኣኻ ንበካ ኣሎና። ካብ ምኽሪ ጸላኢ ሰውሮም፣ ኣብ ከባቢኦም ቀጽሪ ሓዊ ኹን። ኣብ ማእከሎም ኣምላኽ ክብሪ ኾይንካ ተመላለስ። ወእግዚኣብሔር ኣብ ልቦም ዘቐመጥካዮ ሕልሞም ይፈጸም። ወእግዚኣብሔር በታ ክጋገዩላ ዘይክእሉ መገዲ ምርሓዮም። ወእግዚኣብሔር ንኽብርኻ ግበሮም፣ ትምህርቶም ንኽብርኻ፣ ፍልጠቶም ንኽብርኻ፣ ሓይሎም ንኽብርኻ። እግዚኣብሔር ዝሃብካዮም ዘበለ ኩሉ ንኣኻ ከይበቐቑ ንኽብሪ ክገብርዎ እግዚኣብሔር ርድኣዮም። ወእግዚኣብሔር ብርሃንካ ኣብርሃሎም፣ ብርሃንካ ይምርሓዮም። ንኣኻ የፍቅሩኻ፣ ንኣኻ ይወድሱኻ፣ ንኣኻ ይንበሩ። እግዚኣብሔር ኦ ጎይታ ርእሲ ይኹኑ። ክድይብዎ ዝደልዩ ኩሉ መሳልል ይደይቡ። ክዕንቅፎም ዝመጽእ ንስኻ ውቕዓዮ። እግዚኣብሔር ከውድቖም ዝመጽእ ጸላኢ ኣውድቆ። እግዚኣብሔር ብምድሙድ መገዲ ምርሓዮም። ኣብ ክንዶም ከም ሓያል ጅግና ኮይንካ ውጻእ፣ ተዋግኣሎም እግዚኣብሔር። ኣእምሮኦም ኩሉ ብሩኽ ይኹን፣ ዝተባረኸ ኣእምሮ ይሃልዎም። ንኣኻ ዘኽብር፣ ንኣኻ ኦ እግዚኣብሔር ዝሓስብ ኣእምሮ፣ ብፍልጠት ተመልአ፣ ጥበብ ተመልአ ኣእምሮ ይሃልዎም። መንፈሶም ኩሉ ይተሓደስ እግዚኣብሔር። ኩሉ ዘመኖም እግዚኣብሔር ብሩኽ ግበረሎም። ኩሉ ክብሪ ንስምካ እግዚኣብሔር ኣምላኽና፣ ንባርኸካ ኣለና። ስለ ዝሰማዕካ ጸሎትና ተመስገን ብሽም ኢየሱስ፣ ኣሜን። ሓንቲ መዝሙር ክንዝምር ደስ ይብለኒ። ሓንቲ መዝሙር እስከ ንኣምላኽ ከነምልኾ ኢና ብመዝሙር ብምስጋና። ካብቶም ዝዝምር ሓንቲ ወይ ዝዘመርናዮ ናይ ምስጋና መዝሙር ክንደግሞ ንኽእል ኢና። ክብሪ ንኣምላኽ። እስኪ መዘመራን ጹን ኣብዚ ምስኦም ኮይንና ክንዝምር ኢና። ንሳቶም ከኣ ከመስግኑ እዮም ምሳና። ኩላህና ንኣምላኽ ከነመስግኖ ኢና። ንዝሕጸዩ ጥራይ ኣይኮንናን ነሸብሽብ፣ ንዝምረቑ እንኮላ ኢና። ኩሉ ሓጎስ እዩ። ቃል ጎይታ እንታይ ኢሉና? ምስቶም ዝሕጎሱ እንታይ ግበሩ? ተሓጎሱ። ምስቶም ዝሕጎሱ ክንሕጎስ ኢና። ነቶም ወለዲ ተሓጒስኩም ኣለኹም በዞም ደቅኹም፣ ንሕና ከኣ ምሳኹም ሕጉስ ኢልና ኣለና። ተሓጒስና። ክብሪ ንኣምላኽ ይኹን። ናይቶም ተረፉ ከኣ ከምኡ የርእየና። እግዚኣብሔር ይመስገን። ክብሪ ንእግዚኣብሔር። ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ስልጡን፣ የለን ከማኻ ዝበለ ሓያል። የለን፣ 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 የለን። በዚ ኣለኹ ብሉኻ በቲ ደበኽ ትብሎም። ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ዘይከም ናይ ሰብ ፍሉይ። ኣቤት ኣሰራርሓኻ፣ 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 ኣቤት ኣቤት፣ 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 ኣቤት። ዘመን ህይወተይ፣ ዘመን ህይወተይ ክሳዕ ዘለኹ፣ ክሳዕ ዘለኹ ኣመስግነካ። ከመስግን፣ የ! ከመስግነካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ፣ ክባርኸካ እየ። ከሸብሽበልካ እየ፣ ክዕልለልካ እየ፣ ጌርካለይ ኢኻ፣ ክዕልለልካ እየ፣ ከመስግነካ እየ፣ ክባርኸካ እየ፣ ከመስግነካ እየ፣ ክዝምረልካ እየ። ዘመን ህይወተይ ክዝምረልካ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ክባርኸካ እየ፣ ክባርኸካ እየ፣ ከሸብሽበልካ እየ፣ ክዝምረልካ እየ፣ ክዕልለልካ እየ። ኣሜን። እልልታን ጣቕዒትን ነዚ ጎይታ እዚ ይግብኦ እዩ፣ ይግብኦ እዩ፣ ይግብኦ እዩ። ኣቺቭመንት ሓጎስ ይበካ እዩ። ክብሪ ንኣምላኽ ይኹን። ንኣምላኽና ንባርኾ። ናይ እግዚኣብሔር በረኸት ተቐቢልና ክንከይድ ኢና። ኩላህና ኣእዳውና ከነልዕል ኢና እሞ በረኸት ክንቅበል ኢና። Raise your hands. I'm gonna bless you. Praise the Lord. ጎይታና ነምልኽ፣ ነኽብረካ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። እግዚኣብሔር ሞገሱ ይሃብኩም። ክፉት ናይ በረኸት ሰማይ እግዚኣብሔር ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ እግዚኣብሔር ይባርኽኩም። ኣገልግሎትና ወዲና ኢና። We're gonna go downstairs. We have a celebration over there too. እግዚኣብሔር ይባርኽኩም። ብሰላም ኪዱ። ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ።